راديو رنينا زلنا كبرات فتاتة المدب لما أنتي أبكفت مدرخ open mic ممهرنا أيانا قديم تقادلاي برهانة قبرز قابيهر براش كاب كتما شتوتغارت جيرمن مسانا له براشينا بشمين بشم كلهم تخطاتلتي دمسي راديو رنان سبيشالي براكت كاتي فوزوخان مسكانا وسني يبولون لما أنتي حراي الكابزي أمتيخا حتوتاتنا وي زلكاري إتوتات أبز مسانا تكافل فقادنيا محاكا مالتي خم كل شاب نخندي قزي أبزي دمسي رادي إرنا متيخا سلام ناي زخلت هبرة سب سبيشالي ناي إرتران ناي سبيشالي ناي حزب تقراين كده قوسكوسكا أخامو كبسركا اتبي ارترا زل سرعت قال لك تنزل كاين قالات كلنا متي يجرحلنا له اوريدي رابعي حمشاي كفال بصيحم له ويلكم براشين بزي اخ مساخ الليله ولا الكازلو ابو كما كاني حيواناتان كلهم اوالات ريديرنا هم كل تخاتالي ريديرنا سلام كله سناي تمنيتي مخانو قلت لكم فتو صبغ لنا براشينو بتعم تحقسنا لنا لما انتي ابزي كتمصز بقى مالتنا فينا كاني نحق حش و anyway يعني زياده تحقس بين قريبه دلغو التي محقسي كا سلام نو سلام سي لعلقليا خمسبات كل جزيتان تمنيا ويزن خددلنا زخدنا يغعزو ناي قالسناون نسنيت نسلام إلا أنا نبغاغت صنيحنا مسلني يتي سنيت كام نالباش حج خمس بالكايو طرح مونغو زخلته حزاب زي وي كلته غرابتي زفتر سلام ده يكونس لعلو كله قدام النت السلام ابو مونغو ناتوم اريتراويان نحنا حساب كندي تناخيسنا تبالعنا بحما كنتات كم دلنا دارغا كل اريتراو زفلتي السوتي زن غزار سو زي زلو ناي زغرابتي سلام زي چروح دل حجي صلواتاتو نابتي ابوشتناون كمص خمزخل ملو امنت علني مغنياتو حدا خابت تنكي نعناهم كل تحوات ويكم كل تدغزاو تمتعبيتي مفللاين ابزي مرحاقن ام بمعدو وين كان اي سلام تاتا مبهازب صحنا حدا غداي تلديو زي زنبره الصحابات امون زخلته غوراب تهزاب مالتي ايوه كينو غيدو بكيناتن اب كندي طفاتن اب كندي حما نغراتن كم دبصحنا دارغا كلنا نكاتاتلي سلازي واتيناتي زحالفبتي غغناي ومزراب ديكونه تاونتا كل غزي بوزيتيف دنكن بلو جرم كل غزي اونتا وند حسبنا تخنات زحاشن زبلصن عنا ونقور قسانت زبنا خويني تسمعني ايوها كاو مسرت بمغباري خانخا كل غزي دغاغي من ذا سلام ناي زخلته غرابت ذا بزحره بحاتات سلازلو سلام تداهليو قسانت تداهليو سلام بفلا ناي كلته غرابتي بزحي ناتو صلواتات وي كاناتو وصيتات زلو مالتي حدا بعبيوتي حبير كان اي كلتيها بحبار ناي مسراح زتفالالي تكالاوي دي ونقداوي دي وي فرياتك ناي ملوات دي وزترفه نسو بقربات راحت ساغاغرلو خمتنو راب عالمنا زلو نقدتات كان ناي ملوات كتقبل كلها زياده تربح زخون منيو
بعابيو تهزبيو اتي منغستات كاني كابت هزب تربح زخونه بقرص ملكع ديو بزتفالالي منغتا زوتو وغنزبكا منغستا تربح خون منغست تربح خوينو ناي بحق بقنعنا معلا ناي تهزبي كوعلو انت دا قربنا زلو منغست خوينو خاني از كله نزارولو تحت قرص اديو قال زتفالالي كن خنداماتكا لمينكا وي بدغز مصر داتا ናበልካ ተምጾ ዘይኮነ ካብቲ ዝረኸብካ ፍርያት ካብቲ ህዝብኻ ካብኡ ነቲ ህዝብኻ እንደገና ተመሊስካ ባይታታት ክትፈጥረሉ ትኽእል ማለት እዩ። እዚ ኩሉ ውጽኢታት ኣሎ። ኣነሲ እዚ ለንቀነ ክገር መካ ዮናታን ኣብዚ ቀረባ ግዜስ ሓደ ዓርኬ ኣሎ ኣብዚ ቦታይ ሓደ ጋርደን ገዚኡ ጋርደን ኣው ይገብር ማለት እዩ። حجي وغير زغربا تخاطالي خيد مو او انت يعزب بزحات الله غاردن ادلو مالتي سوق اريتراوي تي عركي قالوت الله دقيرا الله دقي البانيا الله دقي غريق الله جرمناويان الله ترك الله وزترفه زوم كلهم زيهم ابتي زلوم ناي غاردن حرشاوي تكالات ناش نغرات كوميدر دي سالات ادي وزترفه تخيلهم ينوابرو حج انت يو تعذيبه ازيهم كلهم ناي حابر ركبالو سنيت ابوشتهم درا انتاي تحادي حانت ماشين ناي عصاديت كتلو ولا تحاد غالا عينت ناي الكتريك تقوملو غلهلومو تحاد ناي حرشا ويكا ناي زي تخفريات ناي سالات ادي ناي كوميدر خلص زلو حج كمالالو يريو مانو يعذب يكاتاتل تحاد نتخيدو غل غبرلو تخانت غل غبرلو تحاد يحلولو تحاد ما يسيلو وزترف حج غريمنا نز سنيسي سقع خندي حبيركا تسرح انت دا فتينكا بفقري اندي اذا اكل فريات افريقيا لعلو كلها حلنا وقسانت ناي يأمرو سناي كلهم كتريهم كل خاسي دس زبل ابنت رمو انت زسي ابتا هاجرنا همزي توزن خونسي تسانينا ان كان هوان نبهالو خم غراب تديو كم دك حدا عدديو سني فتيرنا همز غيرنا انت نخيسي زاب زياد الريا زلو فرياسي ابتا هاجرناون كفر مخاله نيرو مالتي لحسب مالتي سلازي زيا مسانتا زاميدي امنتاي تمركسي هانعو زي تخاتبلو زي صمدو زبل حيال شنخاتو كغاوا حمس سمعكو مالتيو انتناتو بألوتاو يخون باونتاو زي قدس ግን كساب كندي ازسي سلامتاي تهزبنا باونتاو خريو زي فتن كم زي ازازر اخوازا كبابنا 1 كيلومتر كباب زلو احوال استفالالي قد استفالالي هاغارات موز استفالالي بحريات زلو بتي حباراوي ربحهم بتا حباراو تكالوم ግን سنيت فتيرون كم حدا اكل كوينهم زخدلو احنا هنكم هنكيد مخالنا نيرنا يله حج بخمزي زغلصاتا تاسني تاسلام ويكا بزبلوا زلو صمدو دبلوا دلو ساحج صميدهم زم دكسي صمدو خاله ترغون كدوا خن اندي انا يفلطون توم كيلاتات ناي سنه صحف نسوم زياده خبلا خلو تمراص خون ስለዚህ እቲ ዝኸይ ዘሎ ኣገዳስን ናይ በሓቅ ውጽኢታውን ክኸውን ንሕና ከም ህዝቢ ክንደፍኣሉ ክንሰርሓሉ ከም ዘለና ይትምነ ማለት ይሰርሓሉ ክሰርሓሉ ኣለና እዚ ሕጂ እሶም ስለዘምጽዎ ወይ ከዓ በኦም ስለዝመጽእ ኢለኮንኩን ኣነ ወይ ከዓ ብውሽጢ ከምዚ ገይሩ ስለዝተጋወሐ ኢለኮንኩን ብዕላማ ብመትከል ከምዚ ክገልጽ ጸናሕኩም انت دا سني ناي كلت غرابتن ناي كلت حزابن ناي كلت حوات انت دا اللي كل غزي زياده تعبن تعمببن انبر ايتودقنيخا سلازي ابزن احنا نزي اخ غلصا والله نزا صمدا انسي دعي باب هيوتنا ابز حالف غعزو ناي هاجرنا نزا سني تزيا وي كان نزا صمدو نبلا امونغو وشت دق هاجر نحنا مونغونان امونغو غرابتن كنسنيا ويكنعقبا سلازي كالنا زخسرنا يخساراتات ازيل كتصبصبون يصقمكاي بزعبو طرحنا خصحف عدل انت دركب عاو انت دلوني 100 شحقص دلو بوحدو كمان سنيتكا
ብዛዕባ ዝኸሰርናዮ በዛ ናይ ሰኣን ጽምዶ ምግባር ሰኣን ስኒት ምግባር ዝኸሰርናዮ ኣብ ሙሉእ ህይወትና ዝሓለፈ 67 ዓመት ማለት እዩ ገሚትካ ይውዳእኒ ስለዚ ዝኩሉ ክሳራና ክንክሕሶ ክንክእል ኣለና ካብ ዝሓለፍናዮ ክሳራታት ተማሂርና ከም ተመክሮ ወሲድና ሕጂ ከይድገም ከም ህዝቢ ዝያዳ ናህና ጉዳይ ናህና ዕዮ ገዛ ከምዃኑ ፈሊጥና ናይቶም ዝጭርሕዎ ወይ ከዓ ናይቶም ንዛረበሉ ዘለና ከም ዝኸማይ ሰብ ዘይኮንና ባዕሉ እቲ ዝሰፍሐ ህዝቢ ናቱ ምዃኑ ፈሊጡ ዋኑ እሱ ከም ምዃኑ ፈሊጡ እዚ ዝሓለፎ ጌጋታት ከም ህዝቢ መጠን ንሱ ከሰንዮ ዝግብኦ ኣፉን እግሩን ኣኪብና ዘሕለፎ እሞ ተመሪሱ ዘኽሰሮ ክሳራታት ከይድገም ዓጢቁ ስኑ ነኺሱ ነዚኣ ክደፍኣላ ከም ዘለዎ ክላቦ ዝደሊ ክሰርሓሉ ካሉ ክላቦ ጥራሕ ደይኮነ ግዴቱ ስለ ዝኾነ ነዚኣ ተኸፊታ ደላ ኣፍ ደገ ናይ ስኒት እዚኣ ክሳብ መወዳእታ ክዕቅባ ክቃለስ ኣለዎ ባህላ ኣብቲ ዝሓለፈ ቅድሞ ወርሒ ድዩ 2 ወርሒ ምሳኻት ዝገበርኮ ልዒልካለይ ነርካ እታ ዛዕባ እታ ቶፒክ ምልዓላ ልዕሊ ኩሉ ንዓይ ዓብይ ክስታ ሂባሃንያ ሩየት ሂባሃንያ ጸጋ ቀሲነ ምክንያቱ እቲ ዛዕባ እንቋዕ መፀንበር ኣብኡ ተመርኪሱ ሕጂ ተራ ናይ መን ናይዚ ዝብሎ ዘሎ ህዝቢ እዩ ተረባሐይ ከም ምዃኑ እንተዳ ፈሊጡ ነዚኣ ከምቲ ቅድሚ ሕጂ ዝኸሰሮ ከይከስራ ዕቅባ ዝያዳ ከሐይላን ክደፍኣላን ምስ ኩሉ ተሳንዩ ክሰርሓላን ከም ዘለዎ ጠርሓ እዚኣ ተደይ ጌርና ካብቲ ዝሓለፈ ዝሕላለፍናዮ ክፉእ ግዜ ካብኡ ዝኸፍአ ክመፃና ከም ምዃኑ እዚኣ ጠራሕ ክሕብር ደሊ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ራድዮ ኤረና ቪያ ሳተላይት ዩተልሳት 8 ዲግሪ ምዕራብ ፍሬኩንሲ 12688 ሜጋሄርትዝ ፖላራይዜሽን ቨርቲካል ሲምቦሬት 30,000 ከምኡውን መገዲ ሓፂር ማዕበል ወይ ከዓ ሾርት ዌቭ 15 ሜትር ባንድ ኣብቲ ሞባይልኩም ሞባይል ኣፕ ስቶር ኣቲኹም ናይ ራድዮ ኤረና ሞባይል ኣፕ ዳውንሎድ ክትገብርዎ ኢላቦ ኣለኹ معلتهم مدبات راديو إيرنا أب يوتيوب اللي تقفلكم الله أتيكم لايك شير سبسكرايب مقبار دحر حرايت واليكم أنا براشينو انت عيدي مسلكة حدا خبتي تهنتي خبها سمعود دلكم مالتيو كله تتولو زنبركا بمجد الأخوات نايت سرعة بإرترا زلوا هجخ دقمو غلقو براشينوس انتاي كوني بالهلو إلي الحسم نيرس لذي مجمريا نسخة غبت لعل كله مالتيو وش تؤمن دقيو من تفلت أمسي كم زعينت عواتك اوجي خلوسي ولا حنت قال ما لغي حسبنا انه نقبل زلنا قال confused خونه بزح سبالو كابا جميركا سلام صلينا كنا براش ግን كمن مصيون وسانيو تردي خاني معنات سلام كتقبر كلا قدم قدادم مسز بقى سلام كتقبر علىك ناتك عروختها مقالستها حساب حجي اب غدغات عصيما لو ابي كم زلو زي فلطو نزيوم سلام كي اوجكاسي سلام مس غربت هاجر كتبل كلا خاسي قرب بستاي كوينا ማለት ሰላም ከይጸላና ማለት ምን አምጪው ሰላም ብዘ ይገድስ ሰላም ጽቡቅ ኮሎሲ ሰላም አገዛ ኸዘ ይብልካስ ናብ ጎረቤት ከመውያ እዚአሲ ከመይትሪያ እቲ ቀዳማይ ድበልካ ማለት እቲ ኣነ ጠራሕ ደይኮንኩስ ኣነ ከም ዕላማ ብዕላማ ካብ ነዊሕ እዋን ማለት እዩ ናይ ዝኽልተ ህዛብ እዚ ብላይ ከም ክልተ ህዛብ ከም ክልተ ሃገራት ሰላም ናይዚ ክሳብ ክንደይ ውጽኢታዊ ከም ምዃኑ ብተግባር ዝረአ ኩሉ ኩነታት እሞ ገለ እዋን ኣብ ዝወድቀሉ ከዓ ብጣዕሚ ዝሓዘን ኩሉ እዋናት ብዙሕ ግዜ ሓሊፉ ሓደ ብዓብዩ እዚ ሰላም ሕጂ ድበሃል ደሎ ሰላም ቅድሚ ሕጂ ነይሩ ኮይ ሰላም ሲ ኩሉ ንዛረበሉ ማለት እዩ ነፃነት ኤርትራ 91 ኣብ ዝመፀሉ ግዜ ካብ 91 ክሳብ 97 ካልኣይ ኣብ 93 ሬፈረንዱም ክግበር ከሎ
ሰላም ናይ ዝኽልተ ጎረባብቲ ህዛብ ስለ ዝነበረ እቲ ክልተ ዝመርሕ ነበረ ትካላት ከዓኒ ተሳኒ ዝኸደሉ ነበረ እዋን ስለ ዝነበረ ሓደ ብዓብዩ ኣብቲ ቁጠባዊ ዕብየት ናይ ሃገርና ንምሳሌ ንሕና ነየተሉ 7.2 ሚእታዊት ዕብየት ኣርእዮ ተባሂሉ ዝዝረበሉ ነበረ እዋን እዩ በኣና ማለት እዩ ኤሪትራ ነፃ ክትወፅእ ከለኻ ብቁጠባ ካብ 0 ተሲኣ ዝተበገሰትሉ ሰዓታት እዩ ነይሩ እንታይ ስለ ዝኾነ እቲ ክሳብ 7.2 ዕብየት ከተሪእሉ ዝኽኣለት እንተደኣይልና እቲ ስኒት ናይ ዝኽልተ ህዛብ እዚ ስለ ዝነበረ ጥራሕ እዩ እዚ ናይ ዝኽልተ ህዛብ ስኒት ኣብቲ እዋን እቲ ንብዙሓት ኢንቨስተርስ ብፍላይ ደቂ ሃገር ዞም ኩሎም ሕጂ ሕማቕ ዓይኒ እናረኣናዮም ገዛውቲ ዝኩሉ ተተምንዮም ከስርሕዎ ከለዉ ናይ ዝኣክል ናይ ወፃኢ ሸርፍታት ኣብቲ ዓዲ ንዕብየት ከርኢ ዓብ ተራ ተፃወትሉ ሰላም ናይ ዝኽልተ ጎረባብቲ ሃገራት ስለ ዝነበረ ጥራሕ ምክንያቱ ኩናት ዝነበረ ክልተ ሃገር ክሳብ ክልቲኡ ተሳኒዩ ብሓደ ክሰርሕ ኢሉ ዝሓሰበሉ ንዓለም እውን ዘገረመ እዩ ነይሩ ዓለም እውን ትዛረበሉ ነበረት እዋናት እዩ ነይሩ ኣብ ትግራይ ንገዛ ርሱ ዝኩሉ ሕጂ በዓል መቐለ ተሰሪሑ ዘሎ ኩሉ እዚ ህንፃታት ይኹን ቤት ትምህርታት ይኹን ትካላት ይኹን ወዘተረፈ እዚ ሰላም ናይ ክልቲኡ ህዛብ ዝነበረሉ እዋን ብባፅዕ ገይሩ ማእለያ ደይብሉ ለይቲ ኣብ ሓደ ለይቲ ስጋዕ 34 ዓበይቲ መካይን ፅዕነታት እናኸደ ነታ ሃገር ተኻንፅሉ ዝኽኣል እውን ናይ ዝኽልተ ሃገር እዚ ስኒት ስለ ዝነበረ ብኡ መሰረት ከዓኒ ኤሪትራ ከዓ ተረባሒት ከም ዝነበረት ከዓ ክንስሕቶ የብልናን ማለት እዩ ብዓብዩ ከዓ ሰላም ስለ ዝነበረ ከዓ ነፃነት ኤሪትራ ከኣምን ዝኽኣለ ክሬዲት ክንቦ ዘይከኣልና ክሳብ ሕጂ ህዝባዊ ወያነ ትግራይ ወይ ህዝባዊ ወያነ ሓርነት ትግራይ ንምሳሌ ብነፃነት ኤሪትራ ኣብቲ እዋን ተኣሚኑ ብሬፈረንዱም ተራ ንህዝቢ ሂቡ ከድምፅ ኣብ ማእከል ሃገሩ ማለት እዩ ኣብ ኣዲስ ኣበባ ይኹን ኣብ ገለ እዚ ሓደ ካብቲ ውፅኢት ናይቲ ስኒት ናይ ዝኽልተ ህዛብ ዝነበረሉ እዩ ስለዚ ክሳብ ክንደይ ረብሓ ከም ዘለዎ በዚ ክንሪኦ ፅቡቕ ይመስለኒ ክሳብ ሕጂ እውን ብመትከል ብዕላማ ህዝባዊ ወያነ ሓርነት ትግራይ ትዛዓበየ ኣብ ዋጋ ዕዳጋ ከየተወን ነፃነት ኤሪትራ ኣሚኑ ክሳብ ሕጂ ጠጠው ኢሉ ዘሎ ውድብ ተኮይኑ ንሱ እዩ ወይ ከም ህዝቢ ትግራይ እዚ ንሪኦ ኣለና ኣብ ሰዓት እዚ ከይተረፈ ልዕላውነታ ተረጋጊፁ ብዓለም ደረጃ ተፈላጥነት ዘለዎ ሃገር ኩሉ ግዜ ለይትን መዓልትን ጓጓሳጉሱ ንሪኦም ኣለና ዝመፀ ስርዓት በዓል ኣብይ ንምሳሌ ሕጂ ተመሪስና ብዙሕ ምዝራብ ኣየድልዮን ሕጂ እንታይ ንኽብል ኢለ የደምፆ ዘለኹ ሰላም ሲ ውፅኢቱ ብዙሕ እዩ ናይ ሰላም እንተልዩ ዕብየት ናይ ሓደ ሃገር እውን ብኡ እዩ ዝዕቀን ሰላም እንተደየሊ ግን ወዳቂ ማለት እዩ ድሕሪ ዝበልናዮ ንምሳሌ 98 ኩናት ምስ ተኸፍተ ድሕርቲ ኩናት ዳርጋ ንክንደይ ዓመታት 10 ዓመታት ዝኣክል ማለት እዩ ካብ ኣይ ኩናት ኣይ ሰላም ኮይኑ ዝነበረሉ ከዓ ክሳብ ክንደይ ሃገራት ተዳሂቑ ክልቲኡ ዝዛብ እዚ እዩ ዋላ ብኢትዮጵያ ባዕዳ ኣዲስ ኣበባ ገለ ዕብየታት የርኢ እምበር ኣብ ትግራይ ኣብቲ ወሰናስን ብፍላይ ምስ ኤሪትራ ዘዳወብ ሃገራት ዝነበረ ህዝቢ ዝኽልቲኡ ህዛብ እዚ ግን ተሃስዩ ወዲቑ እዩ ሕጂ እዚ ርኢና እቲ ሰላም ክሳብ ክንደይ ተጠቃሚ ከም ምዃኑ እዚ ምርድኡ ኣድላይ ይመስለኒ ካልእ እቲ ዝበልካዮ ኣነ ጥራሕ ደይኮንኩሲ ኣነ ዝከረን እንድዕ ሕጂ እንታይ ብህልው ይፈልጥን ዛዕባ ሰላም ህዝቢ ትግራይን ህዝቢ ኤሪትራን ኢሎም ሓደ ምንቅስቃስ ተፈጢሩስ ኣብ ዝተፈላለየ ሃገራት እውን ኣኼባታት የካይዱ ነይሮም እስኻ እውን ኣብዚ ሬድዮና ኣምፂኻ እውን ቃለ መሕተታት ተግብረሎም ነርካ ንሳቶም ዝጭርሕዎን ነበሩ ጭርሖ ሰላም ናይ ዝኽልተ ህዛብ ዝብል እዩ ምክንያቱ ዝክገልፆ ፀናሕኩ ብግቡእ ተረዲዮም ብኡ መልክዕ ከዓ ስኒት ናይ ዝክስታይ ሕጂ ሳቶም ይኹኑ ኣነ ይኹኑ ትንብሎ ነበርና እዚ ብሃገርና ዘሎ ስርዓተ ህግደፍ ንምሳሌ እንተደኣ ስለ ዝጨርሖ ብኡ መፂለ ደይኮንኩ ክመዝኖ እቲ ኣነ ዝብሎን ነበርኩ ወይ ዞም ሰባት እዚኦም ዝብልዎን ነበሩ እንተደኣ ኣብ ውሽጢ ሃገር ክዕንብብ ክኢሉ ኣብ ውሽጢ ሃገር ክለዓል ክኢሉ ተሓሳብቲ ካብዚ ዝላዕሊ ዓወት የለን ኣነ ክቃለስ ከለኹ እኮ ዮናታን ኩሉ ግዜ ድብሎ እየ ንምሳሌ ተቃዋምን ደጋፍን ድበሃል ነገር የለን ኢለ ደጋጊመ ብዝውን እዛረበ እየ ናይ ክልቲኡ ጉዳይ እዩ ኣነ ሓደ ግዜ ኢለካ ንዓኻ ትዝክር ተኮይንካ ዮናታን
أنا إسلامي أنت الكل نبانا عيلك شعو كما غير كاسلامي تبدا نسخة كريستياني خان نو أنا قومي إسلامي دا أمن إسلامي قعدتها كريستينها بجبا بحقاوي تنزقا نعاي سخة كريستيان كم مهان كذا أمنك زوم سوات زياتهم كا تصبغ إنا دلنا أنا تصبغ يدلهم تبولو تصبغ كم زي لو أبر سينا بأمورنا نحضره بخوم ملك خانك آلس بالنير مخنياتو أنا خكالس كله أنا سلز تبدلكو ديكونه أبتهزبز ورد للو أدرع فتحير تهاجر زي من قاسو نازي فتح زين خانقسي لك آلس اللغو تفتح خانا عاي ديكونه نقول له including نتوم مسوزلو بعابي إلى المحجون قليته ولا توم تحتيو زلوهم بعد يمان قبر أبزا أمسلون نعوم انتم الكوتوم ياتا نسومون من تؤمن يدك على صدر إلى الزار منيره كم أقول كل حجي أبز وسون جزية نسومن أكلنا يزي زخدو دلخو حسب كخونو بملو أمنت نفس ما حديري أنا دك على سنيره كم توم قالوا زبلوا بز حلفة قاليت أنا مثال قال أب حماق كنتات وي حماق تجبارات زجوبرو نورو نتسرعت زي قدي فمو بزوات قلو جزية أب كندي نبتقال ساعة ديمكان ناتكا مهانم نعوم يلكاون نسوم جزية ناي جزية حتى قوينو صاب حجز أنيهم حججن جزية أخيلو كقالوسو مسلوم كم مهانو أنصارتي زخيز زلو زي حق زي فتحوا الجباب أب كندي بايتان سيف كاتم صوم نعوم إذا خمس جبر نيرو إذا خمس سرق نيرو خمس قتل نيرو يلكا كابتق على خمس رح زجبر تقاومو دم بمهلونا حسينا إليه الزارب نيري سلازي إذا حج العلم مدلوخا تانا زبلو زلو خل علوهم مهانم أمين دقاقي متزارب نيري نزل زلو ينعقان يوناتان سهم بقى خطأمني لباهم ترح توسينو زخيد نبركي كونكون ويزوم عن توسقسكم زوم تكال تخيلهم سلام نايكلتي هزاب زبلون نبرو تسفا قبر بخوم وترديهم يقالوا سنيرهم زبل امناتي دلن مغنياتو حجز خاخ راح والله كحق وسلو دا الله منبري كحق انا حق وسلو كسامود اتخا حجز بلو زلوخا كدفا الله زياده حيل كم دلو كلنا كم حزبي كنسنيو انكلالنا اوسن غزي كبرعن زخللو بايتاتات كم زفتر ممكن نفلط علينا كم ساعة تردع نزل براشينا سوري نتردعتي كامبر او حجسي نفقرن سنتين سلامن ولا حبتي سرعة راح كنصبيو زي بالناس جرين لايت كاب هذا الناسي بعلنا نمعرقو نعريو ندفع له ريغاردلس سرعتنا من تاي تقمي خمس بزلو رسعنها نت سلام انا ابنتها بزا ساعة زياسي كم دقافة قدف عنها سلام مستقرين دحري لسي زوق سن ولا حنتي باللين تردي غني هجس توش حبي ايوس انا حكو خمان ساعوي لي زاربو لي خاطر لندل حكا لاسيس انا كل ጊዜ ደጋግሜ ብንኔረን ደብስተፋላለየ ሜዲያታት ኣብዚ ቦታና ብፍላይ ነቲ ኣባል ግደፍ ኮይኑ ወይ ተዳናጋጽ ኮይኑ ዝኸይድ ከም ሰባት ጽልለና ኣነ ምስተፋላለየ እኮ ፍጹም ጽልእታት ኣለኒ ትጽልእ እንታይ ይግል ነቲ ዝወርድ ደሎ ኣደራዕ ልዕለይ ዝፈልጥዎ ክነሶም أب كندي إنتاي خسامعاسي زخمزيلنا خنكيد زي مبالوم دا تسألهم نيرنبري نساتهم ناتو أكالات ويكا نسوم كان دخساتي لهم مسوء تسألق فتري ليكم كن أنا بأسن مساتهم كم سبهم جناي جزية ناوسدهم منا خف إننا خده نسوم تزي تسيئهم كاني يتنقر كعوات كم زي سلزا أمن أنا قابك أدم دوبلو نوركي يتفتح زمت نبلوينا مش كل جزي كابتوش تهاجر يدمت عندنا نبل توش تهاجر دلو عقمهم دلو نزخلوت كم زخلا أميننا نحر نزارب علينا خوينا إذا خمسة زا أمثال خوش تهاجر كبجاجس نحر جميرو إذا تسجازي إذا عدل إذا خنت كمولو كم زق المحج زبر عنا خينا برعنو ترى هو مبال زي كونه نهانا هم مهانو تقول داك نسر حلو تريرنا خنبقاقو سولو خنكلالنا تتصبقو حج انتاي تتقامن دقافن دبهال زي كونه كله بزعبا السلام دي جرحالو بايتا تنسيفلنا له نزيان حي الله بلالو صباح كوغم قليلا فتعنو تخيل نيرو كوي 2010 شو مونتن سلام تباهيلو
كل سب تحقسلو እዋናት شعبت እዋን ትዝከረን ከማን ከሐሳይ በርህን ሰለሞን ባይረን ኮይኖም ዛዕባ ሰላም ደርፍ ደሪፎም أنا خدقس كلهم مشت مع عندها سمع خو دقس نيرخ قرمكا مخنياتو كله تحسها زي ما بلعلي خالع كل خانة السلام سلتن سوارق نبره ثاني حاجة فشيلام أبي رعينهم ما مالتي قدف تا قدايتي أخذ كتسلسلة زي دليا وتسيوا حجو كي تقص عينا وحسنات يا بلان قداينا قال لازم حجي انتاي سلزخونتي اتوان تفشيلا قدميو زنبره خاب غزي قال ستات حيسكا حزب عاو زي مبالو زرخمنا شجرات بزح انديو شعا خاني بخوما نابكيناتن نابغلن اتي خندي صنتتن كندي طفاتن فطيرنا مالتي بعابيو نغزار سوزم كلهم بوليتيشيان سانتو تقسم نوركا وي نتقسم نيرنا هذا غزي اتفلالي اوانا بعابيو زم كلهم مرحت زنبورو نايت صورا ايترا تازي ጨርحوا ወይ ካታዝ ተዛረቡ ብላዝ ሕቶ ዘቅረቡ ቋማ ወሰራራ حق ስራሕ ከምደሎ በትባይቶ ይኹን ወዘተረፈ ነቲ አባል ህግደፍ ማለት እዩ ንህዝብ ኻኒ ሕጂ ጉዳይና ተወዲ ናይዶብ ጉዳይ ተሓንፂጹ በቤት ፍርድ ተወዲ ሕጂ ዕዮ ገዛና ንግበር ኢሉ ብፍላይ ሃይለ ወልደትን ሰዓት ድሩ ዓዊሉ በሰሚናራት መልክዕ እንዳ ዞሩ ይምህሩና ነይሮም እዮም ሕጂ ከም ህዝቢ ትንደልዮትን ሁሉና ብስኒት ከንብረና ዝኽል ትቋም ትሕጊ ክትግበር ከም ደሎ ብሕጋው መንገዲ ዝመፀ መንግስትኻ ክንተክል ከም ዘለና ከም ህዝብና ሃና ሓላፍነት ይተባሂሉ ይዝረም ነይሩ እዝና ሃና ሕቶታት እዮም ሓቲቶም መሳቶም አዛሪቦም ክእሰሩهم ምዃኖም እንዳፈለጡኻ ተኣሲሮም ክእሰሩ ከለው ግን ከም ህዝቢ ንሕና كم هزبي تهزبي إذا زبلوا زلوا أبوتو نهانا حتى سلازي كتكبر اللويلو تهزبي عاويلو بزحايا لما الكعتة بقاقيسون يرتدقون أبزو كل شجر زحالة في 10 عامت 24 عامت كنا أطي مخالنا نيرنا مالت سلازي حجون زياون لك بزي قدس بمن يتبقيسا إتا قداي إتا أنا كما إذا أمسولون سلام سنايت غربتنا نايز خلته زاب زتمناي نبرو زبلوان نبرو ممصا انا دا سعيرن بري تهقدف يكون سعير قدف تسعيرين عهجي بحسب دبله تدليت نايت حزب غزارم تخيلو اب عالمنا كو قالس دبهال حال درغ تي نحنا كنا نفسنا وقينا ينادلنا نفسنا سي كم زي ملكتنا زغبرو نسو بعلو تي بسرعه دلو براشينا أبي أنت إذا تدفيته مسلكا حنتي زفتة خيا ويتفكراسي ميتي جزء قشيشاتك أما بالميتين حدا جزء مسيا I love you يكتب لك هلاسي كتراتر نوري ترى دي غني حجي نحنا نسلام كنت أروح عيوات أناني وقع عيوات أناني وصلي عيوات أناني النابلنا إنها نروح جمرنا ترى دي غني كابا هاجمر كمالتي هجي زي تصبيو سان اللي متيو سلام صمدو مندف قال خبلك خلاصي انت وين توكل تصبيو انا سي تصبي نو هو كمني ختصبي لمن تايكم غبا اب عالم لنا دلنا استفلالي جوابات كله هيوت اب عالم مالتي وما فيك سلام كيكون سلن نفرح كويتم ناي بحق سلام ندلي تردي غني حجت اتهزبي انا بلا لو دغاغيمه اوكي كم ህዝቢ ትግራይን ህዝቢ ኤርትራን ነዚኣ ከምዛ ቅድሚ ሕጂ ዝበርዓነት ከይትብርዕነና ኣብ ካልእ ፀገማት ከይነኣቱ ከነሕይላ ክንሰርሓላ ክንክእል ኣለና ብዙሕ ረብሓታት ይደለዋ ሓደ ቶም ገዛእቲ ዘርብታት ደለዎ ቶም ዝመርሑ ንሶም ከም ዝመርሕዎ ደለዎ ብዝተፈላለየ መንገድታት ነዛ ጉዳይ እዚኣ ከልዕልዋ ክኢሎም ኣለዉ ማለት እዩ ዝተፈላለዩ መንገድታት ኩሉ ኸሊ ሓደ ሃገር ዝመርሕ ደሎ ብወታደራዊ መንገዲ ዝመጾ ስጋኣታት ኩሉ ወኽእል ወይ ከገድሶ ዝኽእል ጉዳያት ኩሉ ወኽእል ብኡ መልክዕ ኸኣኒ
እቲ ህዝቢ እንተ ዘይደጊፍዎ ነቲ ጉዳይ ተኸኣኒ ዋላ ሓደ ውፅኢት ስለዘይህልዎ ህዝቢ ክድግፎ ምእንቲ ክጭርሖ ክእል ቅድሚ ሕጂ ጨሪሕዎ ኢለ ነይረ ሕጂ 91 ክሳብ 97 ዝነበረ ኣውቶማቲካሊ ኣበርዒኖሞ ማለት እዩ ቅድሚ ሕጂ እውን እኮ ኣብ ዝተፈላለየ ኣጋጣሚታት ካብዚ ዝኸፍእ ፅልእ ናይ ዝኽልተ ህዛብ ናይ ዝኽልተ ውድባት ነይሩ እዩ ኣብ ግዜ ቃልሲ ንምሳሌ ኣብ ሓደገኛ ዝኾነ ወተሃደራዊ ኩነታት ምስ በፅሑ ዓቢ ፅልኢ ነይሩዎም ክልቲኦም ካብዚ ዝኸፍአ ፅልእታት ነይሩዎም መንገድታት እኽሊ ከም ዘይወሃቡ ማይ ድስተ ሓደ ከም ዘይረክብ ሓደ ከም ዝረክብ ማይ ድስተ ማይ ሕጂሲ ልዕሊ ኩሉ ኣብ ወተሃደራዊ ስርሒታ ወይ ኣብ ወተሃደራዊ ባይታ ማለት እዩ ማይ እንተ ደይብልካ ወዲቅካ ጠፊእካ ማለት እዩ ስጋዕ ከምዚ ዝዓፅወሉ ተሓደ ከዓ ካልእ መንገድታት ዝዓፅወሉ መንገድታት እውን ነይሮም እዮም ከምኡ ኣዋፂዎም ዶ ከዋፅኦም ኣይከኣለን ተሳንዮም እንታይ እቲ ዝዓንቀፈና ኢሎም ሪኦም ዝዓበየ ሓይሊ ሓደ ሓይሊ ናይ ተጋድሎ ሓርነት ኤርትራ ንምሳሌ ንሱዳን ከም ደኣቱ ክልቲኦም ተሻሪኾም ገይሮሞ ንክልቲኦም የዋፃና ኢሎም ዝወሰድዎ ስጉምታት ነይሩ ማለት እዩ ከሲቦምሉ ዶ ከሲሮምሉ ኣብቲ እዋንቲ ናይዚ ሓይሊ እዚ ሙዑት ዝኾነ ተጋዳላይ ምኩር ዝኾነ እሞ ብብዝሒ ብሽሓት ዝቁፀር ሃገራዊ ሓይሊ ደገ ምውፅኡ ንሱዳን ምእታው ዓብዪ ውድቀት ኣብቲ ተሪፉ ዝነበረ ውድብ ህዝባዊ ግንባር ፈጢሩ እዩ ከምኡ ስለ ዝኾነ ከዓ ኣብ ሓደጋ ምስ ወደቐ እንታይ ገይሩ ህዝባዊ ግንባር ሽዑ እቲ ነገርቲ ብኸምኡ እንተዳ ተወዲኡ ነበረ ክኸውን ስለ ዝኽእል ኢዱ ክህብ ከዓ ቁሩብ ስለ ዘይነበረ ናብ ደርግ ማለት እዩ ነዚ ኣሎ ዝበሃል መንእሰይ ኣብቲ ገጠራት ዝነበረ ገፊፉ ብሓይሊ ገፊፉ እቲ ወተሃደራዊ ክሳይ ከሰልፎ ክኢል እዩ ብሓይሊ እየ ዝብለካ ዘሎ ብቅድሚኡ ብወለንቱ ዝስለፍ ነበረ ኤርትራዊ ብወለንታ ተሪፉ ምክንያቱ እቲ ናይቲ ኩናት ሕድ ኣብ ዝለዓለ ደረጃ በፂሑ ሓደ ሓይሊ ከዓ ንሱዳን ምስኣተወ እቲ ኤርትራዊ ክስለፍ እውን ፍፁም ድልየት ኣብ ዘይነበረሉ እሞት ብኡ መልክዕ እንተቐፂሉ ግን ክጠፊ እዩ ድሕሪኡ እንታይ ገይሩ ዝግፈፍ ገፊፉ ኣሎ ዝበሃል መንእሰይ ገፊፉ ኣብቲ ወተሃደራዊ ክስታይ ከም ዝኣቱ ገይርዎ ማለት እዩ ብኡ መልክዕ ከዓኒ ቅፅሉ ህዝባዊ ወያነ እውን ከምኡ ጌራ ክትከውን ትኽእል ዝፈልጦ ነገር የብለን ግን ዝገበርዎ ሽዑ ከምቲ ዝነበርዎ እንተዳ ቅፅሉ ኮይኖም እቲ ንትምነዮ ናይ ነፃነት ሕጂ ረኺብናያ ዘለና ክርከብ ኣብ ዘይክእለሉ ደረጃ ምስ በፅሕካ ክልቲኦም ተሳንዮም ናይ ሓባር ወተሃደራዊ ስምምዓት ገይሮም ብሓባር ውዕላት ገይሮም ንኤርትራ ነፃ ክትከውን ክኢላ ኢትዮጵያ ከዓ ህዝባዊ ወያነ ሓርነት ትግራይ ከዓ ከም ዘመሓድራ ከም ዝገዝኣ ኮይና ማለት እዩ እዚ ሕጂ ኣብዚ ወተሃደራዊ ክስታይ ዝገበርዎ ስኒት እምበር ቤዚካሊ መሰረታዊ ዝኾነ ኣብ ህዝቢ ዝተመርኮሰ ኣብ ዕብየት ናይ ክልቲኡ ሃገራት ክህሉ ዝኽእል ስምምዓት ስለ ዘይነበረ ከዓኒ ብውረት ደይብ እናኸደ ክሳብ 98 ፀኒሑ ድሕሪኡ እቲ ኩናት ተላዒሉ ማለት እዩ ስለዚ ሕጂ እውን ዘሰይም ከምኡ እንተዳ ወተሃደራዊ ክስታይ ዘንፀላልሉ እዩ እሞ ብሓደጋ ዝወደቕ ዝኽልተ ሃገራት እንተዳ መሲሉ እዚ ተሳንዩ ነዚ ዝመፅእ ወተሃደራዊ ሓይሊ ክዓክቶ ግዴታ ኣለዎ ተሳንዩ ብሓባር ክኸይድ ምክንያቱ ክርገፅ ኣይኮነን ዝኽልቲኡ ክርገፅ ክብል ከለካ ስኢሉ ከምዚ ገሊኦም ዝሓስብዎ ኩናት ተላዒሉ ኣብይ መፂኡ ድዩ ኢትዮጵያ መፂኡ ስኢሉ ብሓፂር ግዜ ዝውዳእ ገይሮም ዝሓስቡ ኣለዉ ከምኡ ዝበሃል ነገር የለ ኩናት መወዳእታ የብሉን ክሳብ መወዳእታ ክቕፅል እዩ እቲ ዝጠፍእ ግን ኣየና እዩ እቲ መንእሰይ ወለዶ መን ያታ ትህሰ እታ ወላዲት ውላዳ ኣብ መዓልቲ ለይቲ ዘድለው እናጎደለን እናተሃስየትን እናነብዐትን እናበኸየትን ክትነብር እያ ማለት እዩ ከምዚኣ ዝኣምሰለት ሃገር ድሕሪኡ ከተመሓድራ ኢልካ ክትሓስብሲ ንኣስከሬን ክትመርሖ ትኽእል ኢኻ ስለዚ ኣብ ከምዚ ዝትብነ ገሊኡ ኣካል እውን ኣሎ ጌጋ እዩ ሕጂ ከምዚ እዚ ናይ ክልቲኻ ስኒት እዚ ናይ ክልቲኡ ስኒት ዝገበሮ ግን ኣብቲ ወተሃደራዊ ዓቕምታቱ ንሱ እውን ንገዛእሲ ማዕረ ዝንብሎ ዘለና ናይ ህዝቢ ኣብቲ ወተሃደራዊ ሸነኸቱ እውን ሓደ ናይ ሓባር ወተሃደራዊ ስትራቴጂ
ውጥን ከውጽ ማለት እዚ መውጽኡን ገዛርሱ ነቲ ክወርር ደሊ ነቲ ብደገ ካለ ዓይነት ዝደልውን ሓይሊ ሒስካ ስለ ዘለኻ ደፊሩ ናባኻ ኣብ ልዕሊኻ ዝወስዶ ስጉምታት ከም ዘይህሉውን ትገብር ኣለኻ ማለት ሕጂ ከምኡ ምግባሩ እንታይ አይደል ዘለኹ ሕጂ መንእሰያትና ኣብ ሓደጋ ከይወደቑ ብህይወቶም ህልውና ማለት እዩ ወለድውን ኣብ ክንዲ بحزنن بشجرن زساقيا سلام ناي ولادن دك انكريا يخلامات حجت خوينات زي مكيادو نغزارسو هيوتنا عنات دحنات مبري دحناتنا يتسرعات كم زي مخانو زي خنفلتخات صبغي زياده تغداي كل غزي زعنتو توصل نوركو تهزبي تمنسينا السوداي زغدا انبر زخون مريح خوين زلو ዝጉዳሉ ምክንያታት የለን ንሱ ብቃት ናይ ወታደራዊ ክእደት አለዎት ዝመርሕ ዘላ አካል ከመገይሩ ንዑ ኻኒ በቲ ህይወት ናይ መንእሰይ ይከላኸሎ ንዑ ዝግደፊ ስለዚ ንሕና ንዓና ዘገድሱና መንእሰያት ኤሪትራውያን ክጠፍኡና የብሎምን ኣብ ኩና ዝጠፍእ ድሕሪ ሕጂ ንኸይብሉ እዚ ክልተ ህዛብ እዚ እንተዳ ተሳኒዩ ቅድሚ ሕጂ ኣብ መንጎ ዝክልተ ህዛብ እዚ ዝኸይድ ኩናት እቲ ዝሓየለ ነይሩ እምበር አሞንጎዚ ንጸላይቱ ጎብሮ ብዙሕ ወሳያት አይነበረን ወላብቲ ግዜ ቃልስ ዝነበርናሉ ኣብ ኩናት ሕድሕድ ነንሕድሕድና ዝጠፋና ይኽንደይ ብሉጻት ኣሕዋትና ንዕሩኽትና ዝጠፉ ኣብቲ ናይ ውግእ ሕድሕድ እምበር ንጸላይ ተሳኒና ሽዑን ተንኸይን ነርና እዚ 65000 ኢና ንዛረበሉ መስዋዕቲ ናይ 10000 መስዋዕቲ ኮይኑ ጠራሕ ተሪፉ ሃለወ ነይሩ ማለት إذاعة إرينا صوت مستقل لإريتريا أبدمتي رادي إرنينا زلنا كفرات خطاتلت مدب لما أنتي أيانا ممهرنا كريم تقعد الله برهانة قورز قابيهر براش كاب كتما شتوتقار جرماني مسانا زلو براشينو تسيني لندي سمعك هاتساني حي تتولوز نبر كاون دارقاتي سعن شعتن نتبش 9% يدقفوه قال 1% قولي لا لا مالاتيو نصح انت مبزحتو غزي تي سلام تي صمدو تكلم نصوعو مس غربت حزب تግራይ حقه واي نوت مس مولو حزب ኢትዮጵያ ስለምታይና መብዛሕቱ ግዜ እዚ ክልተ ህብረተሰብ ክንብል ከለና ንህዝብ ትግራይን ህዝብ ኤርትራን ጥራሕ እንጠቅስ እዚኣ ተተሓሳስበኒ نقول هذا التحسس في الناس قبان دي قن أفت بايتا دلو حقي كل جزء موالا أمونغو زغلتا قروا أفتي أمونغو زلو تسلقتات إيتي زي برتعي زحيلي زخفئي السوي بتي كل جزء بتقلتقل دلو مالتي نزغونه ونتي تسألاي ويكا نزغونه حدا ነገር ከሳውር ወይ ከሓደ ነገር ስጉም ተወስዝ ደሊ ተቀዳመይቲ ተሰልጦ ምቅርት ዝኾነት ከምዚ ይልክ ከምዚ ባናና ወይ ከምዚ ፍሩታ ኮይና በቀሊሉ ከስተማቀራ ወይ ከሳሲያ ዝኽእል ናይ ህዝብ ትግራይ ናይ ህዝብ ኤርትራን ናልዓልካ ምስቶም ጾጥራይ ናይ አምሓራ ልዕልካሉ ሕጂ ወላ ሓንቲ ጉሳይ ድንብር ዝድብሎ የለን ምክንያቱ ብዙሕ መትከል ከም ዕላማ ኣብ መንጎ ምሓራን ወይ ኣብ መንጎ ኦሮሞን ኣብ መንጎ ኤርትራን ከም ዝኽላዓል ዝበሃል ዘረባ ተመፂስ ብዙሕ እውን ኣየደንፅዎን ኣይገርሞን ይኽገርመካ ዋላ እዚ ሕጂ ተሪእናያ ኣብ ዝቐረባ ግዜ ብዛዕባ ባሕሪ ዶ ብዛዕባ ገለ ክዝረብ ከሎ ገሊኡ ስኢሉ ከምዚ ውርር ኣቢሉ ድመፆ ወይ ገለ ዝሓስብ ምናልባሽ ውሱናት ሰባት ክህልዉ ይኽእሉ እዮም ነቲ ኤሪትራዊ ግን ክንዲዚኣ ከም ክስታይ ከም ቴማ ልዒሉ ከማን ብዙሕ ዘይተዛረበሉ እዋናት ነይሩ ኣብ ውሽጢ ሃገር ደሎ ድብል ደለኹ ሕጂ ምናልባሽ ዝብደገ ደሎ ገለ ኣክቲቪስትስ ወይ ከዓ ገለ ሰባት ወይልካ ከም ጥቆምሉ ነቲ ክስታይ ወይ ከዓ ዝደልዩ ኣየላዓልዎን ማለት ኣይኮነን ግን ብመሰረቱ እቲ ኤሪትራዊ ግን ክንድቲ ምስ ትግራይ ዝመፅእ ፅልኢ كنساب كندو خوينو ميزان هيوبوني مستنكالوت كستاي زغت عدم السودان ولا حنت معلت قنون قدم غزي انجليز تدي كوينو بزحريو ابكمو درجاتات بصيحو وديون ايفلطني قالو نسبع اليمن ونزس كومو زسيم كومو اب زخف كينات زاتو صلئታት ወይ ደቀቅቲ ነገራት ክርከብ ከሎ ቀልጢፉ ዝፍታሕ ነገራት እዩ
ከም ልሙድ ማለት እዩ ከም ዋላ ብዝኹሉ ዝኸድና ጉዕዞናየ ሕሉፍ ግዜያትና ማለት ምስ ትግራይ ኣብ ዝለዓለሉ ግዜ ግን ክንደይ ደማዊ ክስታይ ከም ዝኸይድ ኩልና ንሪኦ ኢና ስለምንታይ ኢኹም እወቲ ጽልኢ ካብ ቀደም ኣይፈልጥን እቲ ነቶም ናይ ታሪክ ምሁራት ክንገድፎ ዝሓሸ ኣነ ብዘይፈልጦ ኣትየ ክስታይ ይገብር ተኣነ ዝፈልጦ ግን ኣብ መንጎ ዝኽልተ ህዛብ እዚ ንረብሓታቶም ክብሉ ሓደ ኢትዮጵያ ንገዛ ርሳ ዝኽልተ ህዛብ እዚ ዝኽልተ ብፍላይ ናይ ትግራይን ናይ ኤርትራን ዝኽልተ ተተሳንዩ ዝኽልተ ብሓባር እንተዳ ስኒት ፈጢሩ ክኸይድ ክኢሉ ብኩሉ ሸነኻቱ ብቁጠባዊ ይኹን ብወተሃደራዊ ይኹን ብብቕዓቱ እውን ብቑዕ ስለ ዝኾነ መብዛሕትኡ ምኩር እዩ ሓያል እዩ ምሁር እዩ ዝያዳ ክፈልጥ እውን ዝኽእል እዩ እዚ ሓደጋ ነቲ ከባቢ ክኸውን ከም ዝኽእል ስለ ዝፈርሕዎ ነቲ ስልጣኖም ከዓ ሓደጋ ክበፅሓና ክእል ኢሎም ስለ ዝኣመኑ ከበኣስዎ ብዙሕ ይፈታትኑ ነይሮም ማለት እዩ ፈቲኖም ከዓ ብዙሕ ከዓ ከም ዝዕወትሉ ገይሮም እዮም ኣብ ዝተፈላለየ ክስታያት ኣቢልና ኢና ማለት እጅሱ ዝፈጠሮ ኣብ ነዊሕ እዋን ጽልኢ ኣብ መንጎ ዝህዛብ እዚ ሕጂ ኣብ ገለሲ ይሰምዕ ዝኽልተ ህዛብ እዚ ሓንቲ ጽልኢ የብሉን ነቶም መንግስታት እቶም ጽልእታት ንሶም እዮም ኣብ ኩናት ደእትውዎ ንሶም ካንቆትዎ ድበሃል ዘረባ ኣሎ ከምኡ ድበሃል ነገር የለን እዚ ክልተ ህዛብ እዚ ዓበ ጽልእ ኣለዎ እምበር እዚ ህዛብ እዚ ጽልእ እንተደይህልዎሲ ነዚ ንብሎ ዘለና ከሳወር ከሎ እቲ ናይ ኩናት ወይ ከዓ ጥሩምባ ናይ ኩናት ክውቃዕ ከሎ ዝያዳ ንዕኡ ዘጓልሕዎ እኮ እቶም ቀንዲ ቀርሕንትታት ወይ ጽልእታት ዘለዎም ህዛብ እዮም ብኤሪትራዊ ተኮይኑ አንጻር ትግራይ ዘለዎ ጽልኢ ኤሪትራዊ ማእለያ ደይብሉ ኣሎ ክጠፍቕ ክሳብ መወዳእታ ዝደሊ ኣብዚ ዝሓለፈ ኩናት ርኢና እያ ክሳብ ጥፍኣት ናቱ ሃኢሉ ተተምኒሱ ብጓይላ ምሳዕስዒት እንደሰኒዎ ነይሮም ንሕና ወይ ንብል ነርና ኣነ ዋላ ብዝገልጽ ነይረ ኣብ ዝተፈላለየ ክስታያት ጽንተት ናይ ሓደ ሕብረተሰብሲ ክሳብ ክንድዚ ተተምኒኻ ንጽንተት እሞ ከም ፍጡር ወዲ ሰብሲ ኢለ ምስቶም ንዕኡ ዝድግፉ ዝነበሩ ዝተቃየም ኩሉ ከም ተዓንቶ ዝበልኩኻ ማለት እዩ ሓደ ካብ ዘቃየም ከምኡታ ዝፈጠረልና ዝጽልእ እዚ ዝነበረ ናይ ትግራይ ኣነ ከም ብርህራሄ ዓይኒ የድርዮ ነይረ እቲ ገሊኡ ግን ብጽልእ ዝርዮ ኣብ ትግራይ ከዓ ልክዕ ከምኡ ኩሉ ከም ዝኽእሉ ካይስሕትን ማለት እዩ ሕጂ ጽልእ ነቲ ዕድላት ነቶም መራሕቲ ንብሎም ዘለና ዝያዳ ዝህብዎም እዞም ኣካላት እዚኣቶም ኣለዉ ውሽጢ እቲ ህዝቢ ጽልኢ ነንሕድሕዱ ፍታሕ ዘይክል ልክዕ ከምዚ ብዓለምና ንሪኦ ማለት ኣብ ዘለናዮሲ ኣብዛ ጀርመን ንገዛ ርሳ እቲ የማናዊ ሓይልን ኣብ መንጎ ፀጋማዊ ሓይልን ዘሎ ጽልኢ ዮናታን ትፈልጦ ኢኻ ሰላማዊ ሰልፊ ክግበር ከሎ ክንደይ ህይወት ዝጠፍኣሉ ብሓይሊ ፖሊሳትን በቲ ሕጊ ናይቲ ሃገር ተቐይዶም ስለ ዝኸዱ ዳ እምበሪ እቲ ሕጊ ናይቲ ሃገር ተዘይነብር ነይሮም ኣብ ምንታይ ደረጃ ምስ በፅሑ ንሕና ከም ወፃእተኛታት ብፍላይ ከዓ ከም ጸለምቲ ኣብዛ ኣብ ደገ ከምዚ ኣይልና ደፊርና ነዛ ኣብ ደገ ነዛ ጽርግያ እውን ኣብ ዘይንሰግረሉ ደረጃ በፅሕና ነርና ማለት ሕጂ ጽልእታት ሲብ ኩሉ ለይ ኣብ ህዝቢ ይለይ ነቲ ህዝቢ ግን ከዓግቶ ዘለዎ መን እዩ ሓደ እቲ ስርዓት ሕጊ እዚኣታ ኣብ ሃገርና ጎዲላ ደላ ሕጂ እዛ ቅዋም ትበሃል እዛ ቅዋም ንብላ ዘለና ንዝና ንብሎ ዘለና ሕጂ ዝናይ ስኒት ናይ ፍቅሪ ናይ ጥምሮ ጥምዞ ትብሎ ዘለኻ እዝታት ነዚ ኸሰኒዮ ምስኡ ማዕሪኡ ከኣኒ እቲ ፍቅሪ ንፈጥሮ ምስ ጎረባብትናን ብሰንክናቱ ከዓ ፈጢርናያ ዝነበርና መንጎ ኤሪትራውያን ዘይምርዳእን ነንሕድሕድና ከም ኣሕዋት ተጋጪና ክንነብር ዝገበረና ስኒት ክንፈጥር እንተደኣ ኮይንና ዝያዳ ነታ ስኒትና ነዚ ዝሓለፈ ጽልእታትና ንዕኡ ዝሕሉ ሓደ ቅዋማዊ ስርዓት ክልወና ክኽእላሉ ነዚኣ ከዓ ግን የብልናን ኣብ ሰዓት እዚ የብልናን ወመን ዓመት እቲ ጭርሑ ናይ ሰላም ወይ እቲ ስኻትሎ ነበርካ ደግሞ ዘለውሲ ካብቶም ኣብቲ ክንቃለሶም ፀናሕና ስርዓት ህግደፍ ዝበሃሉ ካብኦም ይወፅእ ኣሎ ስለዚ ሲ ብዘይቀላዕሎም ስእልና ንቀበሎ ኢኻ ትብል ዘለኻ ንቕባል ጥራሕ ዲኸ ከነሰኒዮ ኣለና እኮ ድብል ዘለኹ ማዕስናቶም ኮይና ንቕበል ዘለና እቲ ንሕና ንብሎ ዘለና ኩልዎን ድሕሪ ክኢሎም ንሶም እናበልዎ ከለዉ እንታይ ኢና ክንብሎሞ
ወሊ አንጻርቲ ዝብሎ ነበርኩ ኣነ ክቃለስ ሕጂ እዚኦም ስለዞም ጽወስ እንታይ ዘረቡ ሕጂ እሱ ኮን ሽግር ደሎ ኣነ ተቃዋሚ ኮንኩን ተቃዋምቲ በዓለምና ኣብዛላ ኣብዛን ነብረላ ሃገር ኣብ ዝኾነ ሃገር ደሎ ለምሳሌ እቲ ምስቲ ተሳኒዩ ብሓደ ተሰማሚዖም ከገዝእዎ ጸልሑት ሃገር ድሕሪት ሓደ ምስ ወደቀ ሓደ ምስ መጸ ዝወደቀ ነቲ ዝብሎ ነበረ ኮይ ድቃወሙ ኦፖዚሽን ድብሎም እንታይ ደም ተቃወምቲ ኮይም ድጽውዑ ዋላ ብመዕቡል ሃገር ትብስድ ኣብቲ ገዝእ ዘሎ ስርዓት ብልዎ ነቲ ካልእ ሰልፍታት ካ ተቃወምቲኦም ድብልዎም ኦፖዚሽን ምሽ ብልዎም ኦፖዚሽን ፓርታይ ብልዎም ተቃወምቲ ፓርቲ ማለት ኮይ ኮሚ ሕጂ እዚ ኣነ ሕጂ ናይ ፖለቲካ መተካእታ ናይ ስርዓት ዝቃለስ ዘለኹ ሰብ ኣይኮንኩ ዝኾነ ኣካል ውን እቲ ጸገም ኮይንና ደሎኮ እቲኦም ከም ውድብ ፈጢሮም ቅድሚ ሕጂ ደጋጊመ ተዛሪበ ባዶሽ ከይርከብ ኣብታ ሃገር እንዳበሉ ንነብሶም ከም መተካእታ ናይቲ መንግስቲ ኣብ ኤርትራ ዘሎ ሓሲቦም ዝኸዱ ብድቁሳት ረእዮም ከምኡ ክብሉ 5 ዓመት እንዳኸዱስ ሕጂ ስዒርዎም ንሱ ግዳን ሰላም ከማን ክጭርሕ ጀሚሩ ማለት ይረየ ቀዲሞም ከይዱ ማለት ሕጂ መን ቀርበን ንዓይ እሱቲ ሰላም ዝብል ዘሎ ዝያዳ ሰላም ይንዓይ ደገድሰኒ ትህዝቢ ሕጂ ብላል ኳነ ነዚኣ ተላዒላ ደላ ነጥቢ ኩልና ብፍላይ ዞም ሜዲያታት ብብዝሕ ተዝርግሑ ደለኹም ኣብ ክንዲ ነዛ ሰላምሲ ከም ሉል ናይ ባሕሪ ክትሕልውዋ ክትክእሉ ኣለኩም ንስኹም አንደ በትኳ ኮይናትና ብራሺኖ እሞ ካብዘይ ትጽበዮ ሰብ ከምዚ ዓይነት ክትሰምዕ ከለኻ ካብ ናብነት ካብ ፍትሕን ዲሞክራሲን ዘይኽብር ስርዓት መጺእ ናይ ሰላም ክዛረብ ከሎ ኮፍ ኢለ ክሓድር ንቡር እዩ ክሓስበሉ ንቡር እዩ እንታይ ኣለካ ዮናታን መስለካ ኩሉ ሰብን ክፈልጦ ዘሎ እዚ ህይወት ናይ ጉዕዞ ናይ ቃልሲ ፖለቲካሊ ሕጂ ፖለቲካን ይዛረብቲ ዝገዛእና ዘሎ ስርዓት ንሕና ኸ ፖለቲካ ክንዛረብ ክንክእል ኣለና ፖለቲካ ስለዘይ ኣብዚ ቅድሚ ሰሙን ኣቢሉስ ንሓደ መንእሰይ ኢንተርቪው ዘግበርካያ ነይሩ ብሓሳብ ንግዘፍ ክንገጥሞ ይከኣልና ነይሉ ከመ ናተይ ርድኢት ምናልባሽ ክስታይ ማለቱ ክኸውን ኣሎ ፖለቲካሊ ንስርዓት ህግደፍ ክንገጥሞ ይከኣልና ናብ ዝብል ርድኢት እዩ ድልዎ ድኾን ድብል ግምት ኣለኒ ከምኡ ካይኮን ደሎ ፖለቲካሊ ከምትሱ ፖለቲካ ድጻወቶ ደሎ ምትዕጽጻፍ ኣርኢ ምሽ ሕጂ ዛ ወሲድዋ ደሎ ዛ ናይ ሰላም ጭርሖም ጽዋሎ እዝን ገዛእ ፍሌክሲቢሊቲ ኮይ በንጻሩሲ 360 ዲግሪ ኮይ ተገምጢሉ ጸረ ሰላም ድነበረስ ናብ ሰላም ሰብ ከጽንት ጸኒሑ ምخማ ህገብር ኮሎሲት ሰላም ሲ ናይ በሐቂ ይኮነን ፌክ ሰላም ኢሉ ዝፈርሕ ብዙሕ ሰብ ኣሎ ዝኻኑ ብሪ ክትቀበሎ ለካ ኣነ እኮ ስለም ሕጂ ነፍስኻ እኮ ትግልላ ኢኻ ደለኻ እቲ ህዝቢ እኮ ድጋገዮ ደለና ንሕና ናቱ ከም ምዃኑ ትውራይ ረሲዑሲ ከይተረዶ ብፍላይ ተን ተቃወምቲ ውድባት ንሱ ዘምጾሞ እንታይ ክትዕብላ ሕጂ ኣምናሉ ኣለዋ ማለት እዩ ንሱ ከም ድላይ ከም ድገብር ኦኬ ተረዲካሎ ሕጂ ንዑ ክትስዕሮ ከም ትኽእል ምስዓር ድበሃል ኣሎ ፖለቲካ ኣብ ፖለቲካ ሲ ህዝቢ እንዳሓየለ እንተኸይዱ ህዝቢ እንዳበርትዕ እንተመጽዩ ህዝቢ ሕቶታት እናቀረበ እንተመጽዩ እንታይ ይድገብር ሽዑት ዝገዝኣካ ዘሎ ስርዓት ፈትዩ ኣይፈትዩ ኮፊልና ሞኽን ዘራረብ ንደለና ብለካ ዕጭ ሓንፈፍኩ ተቃዋሚ ድበሃል ክፈልጦ ድበሃል የብለይን ኢሉ ክጭርሕ ድጸንሐኮ ጸኒሑ ኣብ ውስን እዋናት ክዳኸም ምጀመረ ኮፊልና ክንዘራረብ ጸገም የብለይን ብለካ ኮፍ ክብልካ ይቀርብ ኮይ ምስ ደርግ ኮኹም ነይሩ ኮይ ደርግ ክጭፍለ ቆሎ ደርግሲ ክጽኑተ ህዝቢ ኤርትራ ኢሉ ዝኩሉ ጽንተትን ፍቅሳይን ፈጺሙ ኸበከ ኣብቲ ዝተዳኸመሉ ግዜ ግን ኮፊሉ ክዘራረብ ቁርብነት ዘርአየሉ ሰዓታት እኮ ነይሩ ኮይ ኣብ በዓል በርሊን ኮፊሎም እኮ ተዘራሪቡ ኣብ በዓል የመን ዝተዘርበሉ እዋናት ነይሩ ብሕቡ ይኹን ብገለ ይኹን ስለምንታይ ስለዝተዳኸመ ኣብ ዝተዳኸመሉ ስርዓት ኩሉ ግዜ ዞም ሓያላት ዝበሃሉ ዕጭ ሓንፈፍኩ ክብሉ ዝጸንሑ ኣብ ዝወጥቁሉ ዝዳኸሙሉ እዋናት ግን ወይ ሳብታ መወዳእታ ትመጽእ ኮፍ ክብሉ ኣብኡ ኸዓ ናይ መንገድታት ክፈጥሩ ይፍቱን እዮም ከምኣ ከም ዘይተዋጾም ከዓ ይፈልጡ እዮም ከዓ እስኻ እውን ኮፍ ክብል የዋላ እንተበለካ ምስኡ ኮፍ ኢልካ ትውድኦ ነገር ከምዘየለውን ትፈልጥ ኢኻ ሕጂ ዝብሎ ዘለኹ ቅዋም ንብላልና ቅዋም ንዓናሲ ክሳብቲ መወዳእታ ወሳኒ ቅበሎ ድዩ ኣይቅበሎን ብዘየገድስ ትህዝቢ ግን ንዕኡ እታ ብሰላም ክንነብራ ንደሊ
እዚ ሰላም ኢልና ክንጭርሕ ቆለና እኮ ሰላም ምስ ጎረቤት ሃገር ክንብል ቆልና እንታይ ስለ ረብሓ ስለ እንረክብ ኢልና ኢና ሰላም ክጭርሕ ኣለዎ ዝህዝብ ድብል ዘለኹ ኣነ ሰላም ተገይርና ብሰላም ተዳ ክንነብር ከኢልና ትመንእሰይ ወለዶ ክንብቲ ወተሃደራዊ ክስታይ ጥራሕ ተዓጊቱ ጠጠው ዝብል ኣብቲ ንቡር ህይወቱ ክምለስ ዕድል ስለ ዝኸፍት ማለት ኣብ ንቡር ህይወቱ ተመሊሱ ከዓ ክነግድን ክሓርስን ከዓ ምስ ወላዲዩ ተሓዋቂፉ ክነብር ከም ዝኽእል ምክንያት ከም ዝኽእል ስለ ዝኣምን የነት ሰላም ዝጭርሓል ዘለኹ እወ ተረዲእካ እኮ ብራሲኖ ሕጂ ነዚ ዋላ ብዘይ ንፈትዎ ስርዓት ይምፃእ ዝጭርሖ እዚ ክንቅበሎ ኣለና ክትብል ከለኻ at the same time ናተይ መን ኣምፂዎ ስለ ኢልወይ እሱ ስለምንታይ ኣምፂዎ ክብለካ ኣነ ፈልጥ ሕጂ ስለምንታይ ኣምፂዎ ስለምንታይ ኣምፂዎ ሲ እፈልጥ ንሱ ይኮነ እዚ ዝብለካ ዘለኹ እዚ ቅዋም ዝበሃል ጭርሹ ቅዋም ዝበሃል ክሰምዖ ይደልን ኢሉ ቅዋም ንኸይቅበል ኢሉ ዝኩሉ ኣሎ ዝበሃል ኪኢላ ዝኾነ ኤሪትራዊ ኣብ ትሕቲ ጉድጓድ ከስፍሮ ከሎ ብዓሰርተታት ኣሽሓት ዝቁፀር ሕጂ ግን እንተ ዳ ከም ህዝቢ ንሕና እንዳሓየልና መፂና ፈትዩ ኣይፈትዩ ክቕበሎ ክግደድ እዩ ንሱ ስለዚ ጨርሖ ሽዑ ንሱ ስለዚ ጨርሖ ሳይቅበሎን ይኽብል እንድሕር ኮይና ኣነ ንምንታይ ላይ ድቃለሰሉ ነይረ ከይዱ ኣነ ከምኡነ ኢለኮ ድቃለስ ዘለኹ ንዑ ይኮንኩን ሕጂ ነቶም ምስኡ ዘለው ብዓሰርተታት ኣሽሓት ዝቁፀሩ ብወተሃደራዊ መንገዲ ዘለው ድዮም ኣብ ቤት ፅሕፈታት ድዩ ኣብ ሚኒስተራት ድዩ ኣብ ገለ ድዩ ናቶም እውን ሓሳቦም ከም ምዃኑስ ከእሙኖም ክኽእል ኣለና ኣካላት እዮም እዚ ስቑኢልካ ናይ ማዕዶ ጉራ ኣይኮናን ወይ ውጋ ኣይኮናን ንካይድ ዘለና እሱ ዝበሎ ይቅበሎኒ እቲ ዝበሎ ክቅበሎ እሱ ከምኡ ድበሃል ዘረባ የለን ፍትሒ ንደሊ ኣለና ፍትሒ ከዓ ንኩሉ ኢለካ ያነ ቅድሚ ሕጂ እውን ዛሪበሉ እየ ንሓደን ክልተን ኣይትምልከቶን እያ ቅድሚ ሕጂ ኢለ ነቲ ንዓይ ዝበደለኒ ዋላ ካልእ ህይወተይ ከጥፋኣኒ እውን ድፈተነ ንሱ ዋላ ንዕኡ እውን ትምልከቶ ከም ምዃና ብሕጋዊ መንገዲ ሕጊሲ ከምዚ ህግደፍ ዝገበሮ ነፃል ዝኾነ ኣይኮነን ዶ ዓብ ጉዳይ ኣልዒሉስ ንእሽቶ ነገር ስኻ ንገዛእ ርስኻ እዚኣ ኮይንካ እንተ ሓሚኻያሲ ንዓዲ ክትከይድ ትፈርሕ ስኻ ትሓሚ ከለካ ትሰምዓካ ዓዲ ከም ዘሎ ተፈሊጥካ ንሱ ስጋዕ ድምለሰልካ ትፅበብ ፈርከሱ ከሲሱ ገለ ከይገብረኒ ትብል ተዲካሎ ስጋዕ ከምዚ ዝገብር ኣካል ንዕኡ እሱ ንገዝ ከምኡ ደይኮልና ሕጅት ንሕና ክንተኽሎ እንደል ዘለና መንግስቲ ወይ ከዓ ንብሎ ዘለና ነቲ ዝበደለ ኣካሉን ሃገራዊ እዩ ዓቕሙ ንዕኡን ይምልከቶ እዩ ንሱ እውን ኣካል ናይቲ ህዝቢ እዩ እዚ ንኸዶ ናይቲ ሓሳባት እውን ንሱ ከበርክት ተርኢ እዩ እታ ትግብኦ ዝበደላ በደልተልያ በቲ ሕጊ ናይቲ ሃገር እቲ ቅዋም ናይቲ ሃገር ብዝሓጎጎ መሰረት መቕፃዕቲ ወስድ መቕፃዕቲ ምውሳድ ማለት ንዘለኣለም ከምዚ ህግደፍ ዝገብሮ ትሕቲ ጉድጓድ ምእታው ማለት ኣይኮነን ኣብቲ ዝተቐፅዓሉ እቲ ቤት ማእሰርቲ ኮይኑ እውን ነቲ ሃገር ከገልግላ እዩ ኣብዚ ሓለፈ ኢለ ነይረ ንምሳሌ ኩናት እንድሕር መፂኡ ንገዛእ ርሱ ብዚ ናይ ቅዋምና እንታይ ድብል ኣብቲ ዝኾነ ሃገር እውን ኩናት እንድሕር መፂኡ ኣብ ኩናት ኣብቲ ቤት ማእሰርቲ ሓደ ጀነራል ኪኢላ ብቕዓት ዘለዎ ወተሃደራዊ ክእለት ዘለዎ ተኣሲሩ እንተዳ ፀኒሑ እሞ ኩናት ሃገር ኣብ ሓደጋ እንተዳ ወዲቓ ካብቲ ቤት ማእሰርቲ ውፂኻ ንዕኡን ግቡእ ስለ ዝኾነ ኣብቲ ወተሃደራዊ ክስታይ ከም ዝሳተፍ ኢኻ ትገብሮ ተዲካሎ ሕጂ እዞም ሰባት እዚኦም ካ ንሕና ነፂልና ኣይኮናን ክነጥፎ ሕነ ክንፈዲልና ኣይኮናን ንቃለስ ዘለና ተረዲእካ ሕጂ ሲ ብራሲኖ ከምዛ ተረዲኣትኒ ዘላ እውን ንዓይ እዚ ሓውና ኣወል ስዒድ ዝጨርሖ ፅምዶ ዘርእሱ ሲ ተዘይተጋግየ ሚት ከሚትስ ትቕበሎ ኢኻ ማለት እዩ ميت خميت مبري موسخ كلهم شح خميت خمان كاب سلام زعبسي انتي نزرب كاب سلام زعبسي هذا بقلو نسمعو زل دلعلوسي وحسنت يبلن زول كسبا زلعلو قال ملا زبها زربات تسمعها قرب كن حفر وني قبانا ኣይኮነን ዶ ሓደ ኣክቲቪስት ወይ ከዓ ሓደ ደራፋይ ሓደ ኽኢላ ናይ ስነ ጽሑፍ ኣርቲስት ቆጣብ ሓፈሹ ኣርቲስት ሲ ብቕዓትን ክእለትን ዘለዎ ኩሎም ዞም ኣብ ደገ ዘለዎ ኤርትራውያን ምሳሌ ይኹኑ ሶም ዝያዳ
ነፃ ዕድል ዘለዎም ማለት እዩ ከም አርቲስትስ መጠን ነዛ ሰላም ተረኺባ ደላ ነዛ ታቴማ ማለት እዩ ንዓ ዝያዳ በቲ ሞያዊ ዓቕሞም ገይሮም ናብቲ ህዝቢ ክጓሳጉሱ ለይትን መዓልትን ተድፅዕሩ እቲ ህዝቢ ከዓ ገንፊሉ ልዕልቶም ዝብልዎ ዘለው ንቅድሚት ወፂኡ ዝያዳ ኮይኑ ክጭርሕ ከም ዝኽእል ኣነ 100% ይረጋገፅ ስለዚ ኮነ እንደ ሰብ እዚ ንሕና ሲትማል ትማል ዮናታን ኣብ ቱኒዝያ ሓደ ሰብ ዘለዓሎስ ዓቢ ሪቮሉሽን ኣብ ተዓዲ ተላዒል ኢልና ንዛረብ ነርና ቅድሚ 10-15 ዓመት ዝተኻየደ ሓደ ሰብ ኣብ ገሊኡ ሓደ ሰብ ስለ ዝሞተ ወይ ዝተፈልየ ህዝቢ ተላዒል ንብል ነርና ما حاجي يكونن دوز سبزي ويزوم ارتيستات مخاب خلتيو هاي بحدا يكونن كازي سوينا حاجه دغاغيمنا ونزعه دفترنا عنا سلازم الكتنا هون منالبا اوا እዚኦም ሲ እንኮላይ በትግራይ ዘለው አክቲቪስትስ ባጋጎስ ወሓባራው ዝገብርዎ ዘለው ሞያውያን ስለዝኾኑ ሞያዊ ሞዮም ኣብ ተግባር የርእይዎሎ ኣነ ባዓሲ ባሞ ዝቀረባ ግዜ ሪኣ ነይረ ኣብ መረብ ክልቲኦም ሰዲያ ገይሮ እቲ ትግራይ ሞ ኢዶም የምካ ከምዚያ ገይሮ በሰላም ድበሃሉ ማለት ይረየ ከምዚ እዚሲ ስንዲቲ አርት ማለት ዳ አርት ማለት እኮ አርት እኮ ትዛዓበ ዓበ ጽልዋ ህዝብ ዝሕድር ንሲ ያረድ ዝዕድል እዚ ኣብቲ ውሽጢ ሃገር እንዳዓንበበብታ ቲቪኤርን ምሳሌ ክተኣታቶ እንተዳኺ ኢሉ እንታይ ካትብል ዘለኻ ህዝብ እንድሕር ዝብዓቡ ክዛረብ ክኢሉ ካልእ ኮይድ ሰምዕ ደሎ ምሽ ንብሊና ሓንቲ ዛ ደርፋ ሓንቲ ክስታያ ዛ ቲቪኤርን ንብላ ደላ ካና እንድሕር ቀይራ ብኸምዚ ደረጃ ክትዛረብ ጀሚራሲ መን ይዝዕወት ዘሎ ንሕና ንዕወት ዘለና ኣይ ንዛረብ ነርና እንዲና ዝቀረባ ግዜ ሰብ ዝሜድያታት ወጽ ነይር እንዲ ብሪጌድ ንሓመዱ ኣብ ስመራ ከምዚ ተራእያ ከምዚ ተገይራ ተባሂሉ ናይ መለይ ባንዴራ ተሳኢላ ኣብ ገለ ወይ ዝማንፊስቶን ገዛርሱ ወረቀት ተጠቂዑ ጎደናስ ከምዚ አይላ ተተራእያ ምሽ ከም ሓደ ዓቢ ክስታይ ገይርና ንዛረበሉ ያ ነዝን ዳተዛረብናሲ ብተግባር ከ ብድምጽም ብገለን ድሕርትን ደልዮ ሰላም ዝዛረበልና ሰብ ረኺብናሲ ገዚኤ ኣነስ ገዚኤ እንተ ዝኾነለይ ከምኦም ዝኣምሰሉ ገንዘብ ኣዋፂኻውን ንዖም ከፊልካ ክስታይ ክትገብረሉ ትኽእል መንገዲ ኖ ሓቀ ሲዮ ትግበር ዝግበኮ ንሕና ሲ ቃልሲ ኮለና ዮናታን በዳይናና ዋ بملؤ تدسرح النور كوت حزب كوي تسرح نيرو نت حزبتي وديبك نت حزب امحاراين غزار سيد بلك دلو امحاراي او هم دواسا بستفعل منجد بتزاور منجد يخون بقليهم تسخات بلو نسخهم دبلو ناغبر كخير نيرو كوي حجي اين الناس قداي نجر دحالا وشت تهاجرسي زتلع على حيلون كله هم نخل بان امنك نتي زمت خوينات كنصاورو عين خللينا خنقبلو لنا اذا ነገር እዚ ስኒት ክንፈጥራለና ኢሉ ዝደፋ ሓይሉን ኩሉ خل ኮይ እንተ በትግራይ እንተ በኤሪትራ በክልቲዩ ቅድሚ ሕጂ እኮ ነይሩ ኮይ እዚ ከምዛ ንበል ንምሳሌ ኣብ ናይ ዝኸሰርናዮ خسارات እኮ ብዙሕ ነይሩ ቅድሚ ሕጂ ኣብ ናይ 98 ዝነበረሉ ኺናት ንምሳሌ ፊናት ናይ ባድመ ዝተኻየደሉ ተቀዳማይቲ ፊናት ዝተኻየደሉ በዓወት ናይ ኤሪትራ የተፈጺሙ ነይሩ ድሕሪኡ ነገር ከይልሕም ኣብ ዝኸፈ ደረጃ ከይወድቕ ኢሎም በዓል ኣሜሪካ ጉያ ኢሎም ኤሪትራ ክትስዕር ያ ዝብል ግምት ስለ ዝነበሮም ማለት ዝያዳ ክሳራ ከይመጽእ ምስ ሩዋንዳ ኮይኖም ነቲ ጉዳይ ትኽፈትሑ ከም ሽማግለ መጽዮም ኣቕሪቦም ከሓደ እማም ማለት እዩ ነቲ ነገርቲ ተጠዋብልዎ ዝኹይናት ከምዝን ኢሎም መንጎኦም ሓደ ስምዕ ግበር ኣቕሪቦም ብወገን ትግራይ ተቀባልነት ረኺቡ በኤርትራ ኻኒ ኣይተቀበሎን ኢሳያስ ማለት ድሕሪ በራኺ ገብረ ስላሴ ዝሕጂ ተኣሲሩ ደሎ ማለት ካብዞም G15 ንሱ ታደብዳቤ ለሃን ኸማና ንምሳይ ደብዳቤ ጽሒፉ ናብ ኢሳያስ እዚ ቀሪቡልና ደሎ እማሜ እዚ ቀሪቦሞ ደሎ ኣሜሪካን ሩዋንዳ ኣብዛ ሰዓት እዚኣ ንሕና ብዘይ ክሳራን ብዘይ ክስታይን ክንወጽእ ስለተሕግዘና ንቀበላ ኢልዎ ተተቀቢልናያሲ ንሕና ኢና ንዕወት እምበሪ ኣይንኸስርኒና ስለዚ እታ ሕጂ በዚኣ ታኹይናትን ተብቀዕት ዝበለጸትያ እታ ጉዳይ ከ ንቀበላ ኢልዎ
ኢሳያስ ሓጻር መልሲ ይቦ አላ ጽሕፍቲ ብኢሉ ዝጸሓፋ ኢሳያስ ምሳያላ ኣይንንብርከኽን ኢና ተንበርከኽቲ ይኮንናን እዚኣ ብሓጻራ ካልእ ከምዝን የብላ ገለ የብላ ሽዑ ፍክር ነይሩ ኢሳያስካ ካብዚ ወፃና ማለት ካብ ባድመ ገለብል ነይሩ ኮይናት ቀጺሉ ክንደይ ጥፍኣት ኣምጽኡ ርኢናና ክሳብ 25 ኪሎ ሜትር ኣብ ውሽጢ ኤሪትራ ከምዝኣቱ ኢትዮጵያ ኮይኑ ንክንደይ 10 ክንደይ ዓመታት ከ ኣብኡ ኮፍ ኢሎም ከዓ ንከምድላይ ምሶም ክገብሩ ከለዉ ንሕና ጽቂልና ነርና ማለት እዩ ስጋዕ ከምዚ ዝኣምሰለ ድርቅናታት ዝነበረዎ ኢሳያስ ሕጂ ቶም ምስኡ ዘለው መራሕቲ ሰራዊት ይኹኑ ዝተፈላለዩ ነዚ ዘንጸላሉ ዘሎ ወታደራዊ ክስታይ ይኹን ወይ ነቲ ዝቕጽል ኩናታት ፈቲና ናቲ ጉዳይ ከምዚ ክቕጽል ግን ንሕና መወዳእታ ወዳእቶ ክንኮን ኢና ወይ ህዝብና ዝያዳ ከስር እዩ ስለዚ ነዚ ነገር እዚ ብስምምዕ ክንውድኦ ክንክእል ኣለና ተባሂሉ ክልቲኦም ሕሉፍ ተመክሮታት ስለ ዘለዎም ተሰማሚዖም ክገብርዎ ከም ዝኽእሉ ኣነ ይጠራጠር ስለዚ ሰብውን ከም ዘለውና ንፍለን ንሕና ንበይንና ኮይና ሰብ ጌርና ንወስዳ ዘለና ዞም ኣብ ደገ ዘለና زغت دقاقيم قاعد حتى نتصنع خاصي نحن ذي خوش تمسيا أيو كم سيكونوا اليوم سو دحرسهم كم سو زي يكونوا خينهم إدنا نقرنا أكيمنا سوق ندبلنا بلد سي بنيجاتيف تريو أيدلني سلام تعمس لك سلام زي دلي إرتراوي وي زخون سب كوتا الله اللي أمن كل سب سلام يدلي تردي غني እቲ ንቃለሶ ወይ ዓወልና እንዛረቦ ፀናሕና እውን ምእንቲ ሰላም ንሰላም ዝመስልዎ የለን ንህውከት እውይ ዝፀንሐ ተመሊሱ ካብሎም ለፅባሕ ሰላም ክብለካ ከሎ ክጠራጠር ከለኻ ንቡር ከም ምዃኑ ኸ ተኣምነሉ ዶ ኣምነሉ ምጥርጣር ማለት ምጥርጣር ክጠራጠር ትኽእል እንዳ ግን ፖሲቢሊቲ ከም ዘሎ እዚ ኩሉ ተካይዶ ዘለኻ ቃልሲ ብናህና እንዲና እንዳገመትና ያትጸገም ኮይኑም በሪ እቲ ዝኸይድ ዘሎ ቃልሲ ትህዝቢ ዘርእዮ ዘሎ ተቃውሞታት ንዕኡ ፍጹም ኣይንዕዘቦን ኢና ዘለና ንሕና ብምንታይ ንመዝኖ ንምሳሌ ኣብዚ ናይ ደገ ክነግረካ ንበል እዚ መንእሰይ ወለዶ እዚ ዘረኣዮ ተባዕ ቃልሲ እቲ ደገ ወፂኡ ጠጠው ኢሉ ዝቃለስ ዘሎ ልዕሊ ኩሉ ምጎሳ ዝግብኦ እንድዩ ኦሪጹ ሙሉ ናብቲ ቃልሲ ኣቲ ዝዋሳ ኣሎ ባዕ ክንዲ ሽሕ ዕፅፉ ዝኾነ መንእሰይ ከኣኒ ነቲ ስርዓት ዘይቅበሎ ክነሱ ነቲ ስርዓት ነፂግዎ ክነሱ ኣብቲ ቃልሲ ኢሉን እግሩን ኣኪቡ ግን ኮፍ ዝበለ ብገዙ ኣሎ ንሱ እውን ቃወሞ እዩ ዘሎ ነቲ ስርዓት ክንፈልጦ ዘለና ንሱ እውን ተቃዋሚ እዩ ንሱ ጽባሕ እውን ምስ ግዜ ክትስእ ከም ምዃኑ ይፈልጥ ኣብ ውሽጢ ሃገር ከዓ ልክዕ ከምኡ ንሱ ወለዱ ኣለዎ ስድሩ ኣለዎ ገለ ኣለዎ ትዝረኽቦ ዘሎ መከራታት እውን ኩልና ንሪኦ ኣለና ብቁጠባዊ ድዩ ብገለ ድዩ ኩሉ እቲ ኤርትራዊ እኮ ብደገን ውሽጥን ዘሎ እኮ ኢዱ እንዳሃበ እኮ እዩ ዝኸይድ ዘሎ ሕጂ እኮ ኣላሽ ኢሉ እኮ ውዲ እዩ ዘሎ ሕጂ ከምዚ ደረጃታት እናበፅሕካ ክትከይድ ከለካ እቲ ው ዘሎ ሕጂ ንኢሳያስ ጥራሕ ኣይንርአ እቲ ብታሕቲ ዘሎ ማእለያ ዘይብሉ ወታደራዊ ሓላፊ ይኹን ኣብ ዝተፈላለዩ ቤት ፅሕፈታት ፓራላይዝድ ክገብሮ ነቲ ሃገር ከም ዝኽእልካ ክንኣምን ክንክእል ኣለና ነዚኣ ዘይምግባርና ንሕና ምሽ ተጎዲና ማለት ሲ ኣነ ባሞ ብለካ ነይረ ህዝቢ ክዋዳደብ ክኽእል ኣሎ በብህዝቢ በብቲ ቀረባ ዝፋለጦ ዝብሎ ዝነበርኩ ነዚታት ንምብፃሕ እያ ንሕጂ ነዚ ከዓ መን እዩ ድመርሓና ኢለብቲ ዝሓለፈ ነጊረካ መራሒና ሜድያ ይኹን ዘለዎ ኢለ ميديا مالتي تا مالتي ميديا خمس غيرو كوغاوحو خلالو بزعبا تحدنت بزعبا سلام زحجز جرحه دلو زمنها تبلا اول سعيد نزا اول سعيد جرحه دلو انا قدم بصحف ملكع ادالي زقرب كلهم نستفعلوا خيلاتات ناي سنه صحف دبهالو كغبرو ويله تا راديو فطرو قدم خلت عامات حيزه غواساوي سيازيا بصحفون بزحات يبيمي كغبرو وغنا يكاد حدا سب بدي الحجه او سعيد مسكالاي مسالساي رباعي عجندا سنسنه خيدالو غوت سايدان انا بتاع محقوس مانيو اي مانيو حدا نتحدى باجلا دبل مخنياتات كايله كومو زهوبو توم كساي توم ناي بوليتيكا توادادرتيو نسوم سلطان خن سلطان ناتهم غيرهم دوز دول لو انديوم كومو خبلو خوليوم كم حزب ግን نحنا
من العلو بمن تلاعيلو ديكونه يتحسب نعات أرحينا هنريا حانتي أبل نبلانو ميلة تفاحسي حانت عينت أبل تبوت أب موتت أبلن تحادا أنا سلذا العالكوا نعا السا طعيتي تحانت حممتي أول سعي سلذا العلام نحن نبل كوينا كلتي أنجن حانتي علامين حانت سرحان لذين حجسي مغارة حانت هم مهانا نفلتان مقرت بتمتي راح نسسيا نسنيا يدبل دلقان حجي كتفشلنا تخيليا كتبتخ تخيليا حدش معبلناتات اندحرمتي اندغنا ابت زنبرنا يخصاي كيتبصح زيا ابرر رسي كنراغو داخن كلالنا زميدياتات ابدغ دلو استفالالي زلو بزعبازي نايبرو حانا ناي حزب ربح قمخان مش ناي كسو سلازر على زي العالم قلت ديكونه حزبي ناتك ازا سلام زاس تقراواي قالك حومها معري مالتي كم زيان دا قبرنا انت خيدنا كساب تمود داتا دحريو زغت فرحو غسقاكا تصنحو يتسبك بدبلو كم ازي حانت قبراي كلني نبلو نبرنا شعو كنبركخكم مهانو خنفلت كنكئلالنا مش اريغو خموت مو شع مسموتستي اندابو يخوتي بوتو خحزو سلازخون كن دابلكا زخيت قالس ديكونه بقالس ناي حزبي كسعركم مهانو انا 100 امين يدقالس كل غزيه تزبلوها دغافن تقاوم بحال يلن دبل كلتينا حدا علامانا راح تزباسنا تحادا انا قدميت وصيس تاخوينو ديركبني معري كبت ادمنو همان قوربسي حنت باسيت دحري كوينوسي الشيخ دايبلن انداولكي ادقيه مولم با ناتي سبكم مهانو 100 يزامنل في حقن فتره خان كلنا حدا خمس دانينا يتفلتنبر حلفاناتي غيرو ينايت حدا غيرو خمزي كيد يدامن تزبخا بخومو امينو اب كل بوتاتات ابزز لنا بخومو ملكعنا خنا تخينا تزحايله خنبصح تومكرونا اب قمت نقطو حلف بزحنا خسيرنا سنيتنا ينحل حدنا زي مقبار دحار زي سنيتنا كلته غرا بتقمت عنتو زبلكو لعلو كله نعانا دق هاجركا حبس سنيت كفترلناي بسنك زي ግጭትنا يزغلتا هاجرات نامونغونا زفطورو سمبرات قليل ايكونن دمونغونا اب حدا سدراون اب حدا سدرا قال يوم ولد لون ولادهم اتي حما زمبالناتهم لتم دقوم كمهروم زدليو تم دقوم ግን بنصحنا زعابي ስለዝኾኑ ወድሰብ حلفاتات كله يقولون زبل امنا سلازلهم اما نقول تسدراون زي مرددا وي كاصود قنعنا زلو زمدنا زي مقبارون ريو لنا حجز في سنيت زند حرمتي كن ولدن ولادن غزا ارسو دغد الله يخنا وشخ تحاوا في حاون غزا ارسو بحوار كوينو زعبا مصاي وغن مدباتو سرع خديو زعادكنا تهاجرنا خان نعوخ نقبركا حدا حقاو زخونه كل سب نص نغيدون سريحون ابزلتي تفطراو ጸጋ زهابو فطاري كتقوملو عدل كوهابلو يلنا خاني كنقالسو اتقوام كتغبرلنا هنصعر كنكلالنا خابز سوا دبلو تازغبانا عامتن 6 شهورحن وتهدراوي تي بوليتيكاون تزدل تمرتو وسيدو نابغوزو تمليسو ህዝቡን መንግስቱን ስድሩን ዘገልግለሉ ባይታኽ ፍጠር ክኽእላሎ ክንብል ክንክእላን እዚ ኻን ኩልና ይዝጠቅመና ሓደን ክልተን ዝብል የለን ውሱን አካል እንዲዩ ጸቂጡ ንኩልና ቀቲሉና ደሎ ወይዳን احنا ደገፍትን እንዳበልና ሰውና መሳኪን ካብታ ዝሰይዋ ደሎ ኻላይ ማሰይትን ገብረሎ ማለና አንበሪ ሓደይቲ መጉዳእትና ስለዚህ ናይ ሓባሪ ኻት ስራሕና ኾን ዘሎ እዚያ ጸጋ እዚያ ኻ ነዛ መንገድ እዚያ ትእምተልና نعاناون فقريه تتحزننا حجي تي وشت ስለዝተላዕለ እቲ ደጋፍን ወይካቲ ተደናጋጽን ዝባሃል ነበረ ተገዲድዩ ወላ ብሕማ ብጽልኢ ተመርኪሱ አንጻር ህዝብ ትግራይ ዝኸይድ ነበረ ስኒት ከገብሪ ማለት እቲ ህዝብ ትግራይ ካልክዕ በንጻር ኸኹም ኾኒ ማለት ስለዚህ ተቀደም ባህልና ወላ ዝደገደለኹም አንዚ ናይ ስነ ጥበብ ክኢላታት እዞም ደረፍቲ ዓብ ተራ ቅጻወት ኹልዮም ሕጂ ኣብቲ ጓይላቲ ትኺድ ስኻ
صافي تخيد لنا نزوم درفتنا كون نجزا رسوم اب كلتا مقيلنا يم مسرح خلينا مو مسرح خلينا من فرغان اتي فولي توبومسي زعبانتاي كني زعبانتاي كغطمو خم زخولون كبيدو ما بزلو لهم موت ازيا سنيت ازيا تمصيا جن حبيروم كمان تفونن وتكابم كوينومسي بحوار زعودت نغبر له تباهيل كمان نص زخونه تهزب بحوار زسعسعلو زدستلو بايتاون كفتاريكو ازي اخذ جبر انت تاخيلا خاني بتزور منقد تاخوينا لنا مالتي كاب صلي نصاوصينا اب سلامنا اتلنا نحنا سلام تاتينا صمدو غيرنا لنا مالتي سلام تغيرنا خا لعليو زفطرو سلام كاني كهلو تهاجركا نحبار حتو نفطرينا مالتي سلازي ربح الله انا حجي زغد الزارو دلو كان سنيا لنا نزيح نعقبنا حادن كلتنا يكونتن ودسب منال علوي بهالني بزخونه خلع على خيلي تزل على حساب كن قنع انت دا خوين نت قنع نت حساب طرحينا هنصطلو كدفعلن زلنا اذا خاني السلام ناي كنزبولكو كلتين حيزن دخدادلوا سلام ناي ننحدنا سلام ناي قرابتنا نسني الله مالتي لعلو كلهم تدبولكو خان زخونه زغمص ግን አይ حسابات كمص خلندي ابز ገለ خمص خلخ ابت وتهدراو ملايو خا ናይ حوار وتهدراو استراتيجي زغل عالم زغبري ابز نبرلو ዘለናውን حواراو خنزن رينالنا ناتو ኢሎም بعبي دا يكون امبري دا عقمنا تفقدان احنا نغزا ارسا ابتي وتهدراوي متحبارات تغيرناون زغونه عينت شجر كمصانا يكلني مثلا ابي اتراق مص زل حيل تلي بتግራይ ገይሩ ዝመጽ እንተዳ ኮይኑ ትግራይ ደለ ሓይል ተጠቆ ብሎ ተخيلو ስኻ ተረባሕት ሆናል ለኸማቲ ትናብ ትግራይ ዝመጽ ሓይል እንተዳ አሊ ኻኒ በኤሪትራ ከመጽ ኢሉ ዝሐስብ እንተዳ አሊ እሱን አው ትከላኸለ ለኸማለቲ ስለዚህ ደፊሩ كأتو زخئل سرعات وناي كلني أفهم كحزو كيم دحري زناي بحري ود بحر دبها النبرة نبرة خوينوسي أنا حدا زي ناتن ذكرت خوينكا زي ما جمرت أنا يعصب دو بقلد بهاللو أنا بزعبو زارة بايدلني لك مخني أضحكك يقول لك زي حلافنت ناتو ناي زخون زمت ولا زناي دوب دنورلهم موت اتبها قرد قزز له سرعتي سيع الله منقستي نايت هاجر بعالم لغ درجة مسوخة ايتم الدردار السوخة ايزم الليشو انت دليتي ابيسي ويدا حما كوينمبري لكاشعو مخنيات غيرو كابتي مريت هاجر اريد تግራይ حيزو دلو مريت ኢትዮጵያ حيزو دلو وصالو يلم مخنيتا غيرو بو غيرو كوخينات كخفت خئليو يلنيره شعو مس تግራይ ተሰማሚዑን ምሳሌ ካብዝት ወጽ አለካይዱ ኺናት ተድጅምር ኣብ ክንደይ ዓቢ ጉዳይ ጸገም ማተና ነርና ማለት ሽዑ አይ በልዎን ሕጅና ልካ እዚ ጽምዶ ድባህ ዘረባ ምስመጸ ካብ መሬት ኤሪትራ ካብ መሬት ትግራይ ካብ ኢትዮጵያ ወጽ አሎ ኤሪትራ ይልኽዛረብ ጀሚሩ ማለት ሕጅ እዚ በናይ መንገድ በናይ ይሐልፍ ሰብዚ እቲ ትግራይ ተሰራዊት ትግራይ ኣብታ ዝብሎ ዘሎ አውሎ ያው ክትግብረሉ ዲጽበደሎ ዋላ እንታይ ክገብረሉ ስለዚ እዚ ክልቴና ኣብ ኪናት አይና አጥን ማለት እዚ ንገዛ አርሱ ቆሙ ምግባሮ ብልሒ ጥቃት እዚ ንገዛ አርሱ ተዲካሎ ንሕና ኻ ብቋዓትኩም ኮንካ በን መጽኢደ ይኮነ نذا تاني بفلا يزوم ديشرح نور بجاي لك فقط كات خوين يوناتا نتي ودي المحجز اكبر كايو ابز فرانكفورت اكيبوم نيرو عركاي تسفاي او خيد نير مثال تسفاي حجسي تزلا على تطابقي ناي زخلتي هاجرات زمدنا كللو سلام كللو يدبن نيرو حجزي انت متياس كم تسفاي دا امسلو خوم زولو نور انت يكون يبلي لا انا حاسب مالتي እዚ በዚ ስለድመጽሲ ንቅበሎን እንዴም ክብሉ እንተም ይድብለካ እንተ ሓሲብካ አይሆፕ ኮሙ ዘይብሉ ኾኑ ምክንያቱ ተዓንድ عن መጽብ ዚ ሓንቲ መዓልቲ ዓዲ መኸዛረቦም ተስፋ ገብር ክብራት ተኸታተልቲ ድምፂ ራድዮ ኤረና ሎም ማዓንቲ ምሳና አያና መምህርና ገዲም ተጋዳላይ ብርሃነ ገብረ እግዚአብሔር
براش كاب كتما شتوتغارت جيرماني مسانا تنيح براشينو بتعمي زحكوس باي ذا واي اي نغير كان كتبل مع توبيك صحيفه رح جزي كناساتنا يتمدوسي زلو صلوانا بدليت فتحي زقالس زلو قال ما لا كل صحيفه نيرمو تا ساعات اخيلاتنا لا اي هوب قلتيف كاتملسنا ورح يدصبين مالتي بشم كلهم تختاتلتي دمصي راديرنا انا دلوتان كبرت هابلي وي لاف يو براتشينو ثانك يو كاسلت تبنا مخرن لبوان كاب تمكر زوصن بتعمينا نحقوس بتعمينا نخبرو براشينو ثانك يو يغني لي انا ونيلاتن حقيقه بتعمي قداي نغ سفي زي تا نخت زارب الله خمزي خستايت مسلكا ويكاخم صحف صمدو وي سلام طرح نبينا مسلكا امبر انت عنتو استقسكوسي بصحف ملكع انت تقربوسي بوعدنا يش حقت كمان ناس فيركا بفلاي نحنا خسرناو زعبا ذا سلام كنسنيا زي مخالنا بستفعلالي قات امتا سلام ركب نغنا هوك سلام ركب هوك حجي كن لبونا نكبر زي صبغ قات ام صبغ عدل كاب تموكروتاتنا تموكيرنا حلف تموكرو خيندقم اب ግጭት ከይናአቱ ነዚያ ሁሉና ተቃዋማይ ደጋፋይ ወዘተረፈ ድባር ከም ኤሪትራውያን አጋጣሚ ኸአ ትግራዎት ካኒ ማዕረ ማዕሪው ባዕሎም ክብዛረቦ ባዕሎም ክብልዎ ይቲ ዝያዳ ተመራጺ ግን አነ ቆባ ወላ ንኽብላ ማቲ ስለዚህ እቲ ዝመጽ ናይ በሓቅ እምበር እዚያ ብፍላይ አነ ድሕሪ ሕጂ ኻላይ ዘረብኒ ይቀዳንገ ልዕሊ ዛ ሰላም معرة معريها تحق تقوام إذا نخلنا تسامعنا نخلنا تأثرنا كابزي قجتات توصلنا تحقبتها قسرعة تحقي مثلنا يتمسرت أو زخون هزبي التحلون تداخل قمتك إلا كم سوات متن ممكن نقاجو ويكاخن بأسايد خلنا برك حق أسرنا كم زاب زاد دقن نبرادلنا حق قزينا نخيط بحق تجزينا مسن خيط كاني حنت ነገር ዘጋጭወና ነገር አይኮልን ይማለቲ ዲጸገም ደሎ ህዝቢ ዝውክል ሕጊ ብዘይ መህላውና ኣብዚ ደረጃታት ዝኽን በጽሕ ኺልና እሳውን ማዕረታ ሰላም ንዓ ኸነሰንያ ከምዘለና በዝጋጣም ዝይሕብር ስለዚ معالتاو تزاريمناون زعازي دودا يكونن تستخاله ግን ቶም كيلاتات ናይ ስነ ጽሑፍ زياده خحيدو طرح زياده اسمرلو زياده تداغاغا من تداب زعبو خنزارب كينخات حزب خاب زعبو طرح نحسبن حيلن كمص ስለዝኽል ከምት ሁሉ ግዜ እስኩም ቶም حالا ሰብ ስነ ጽሑፍ ትብልዎ ቶም كيلاتات ቶም አርቲስት حسوسي تداغاغيما تتزربس حق تمثل زبلوا اجغا نزيا تداغاغم فلايتهم كيلاتات بستفعلالي صحف بدرف دي موسيقى دي بتحتبلو بتواسو دي بغلدي غيركان دابرر سبرر انا سنيا خيلنا زي قالت اجم كنعوت اللهم نخل اي طراترن يمو نتي زحالفه وجديدنا سلام كنا اتقى بعد ملو تسفاي ስለዚህ غني لي يوناتان برو معالتي